ሃውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባእ ይብለኩም። ኣታ እንታይ ደኣ? ብዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጁለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015809459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ኣይትርብሑ እምበር ኣይትብዝሑስ መርገም ኣይኮነን ይበሃል። ኢዮብ ሃብተኣብ ብርሃነ ናይ ብሓቂ እየ ከመስግኖ ዝኽእል። ወላዲ ኣቦ ጥራሕ ኣይኮነን፣ ኣቦ እዩ፣ ሙሉእ ኣቦ። ወሊዱ ከዕቢ ዝኽእል ኣቦ እዩ። ሕጂ እንድሕር ቋንቋ ፈሊጡ ንዝኾነ ነገር ኣንቢቡ ክርዳእ ኣይጽገምን እዩ። ዕላማና ሕጂ ብጽቡቕካ ርኢካ ኣብ ጎደናኻ ብጽቡቕካ ክርእየካ ክኽእል ኣለዎ። እንቋዕ ኣምጻእኩሞ፣ ምኽንያቱ ናይ ኢዮብ ሞያ ምተሓልፈ ነይሩ። ስነ ምግባር ሕብረተሰብ ስለ ዘርኢ፣ ኩሉ ግዜ እስኻ ኣብነት ሕብረተሰብ ስለ ዝኾንካ፣ እሳ ከኣ ንዋ፣ ኣነ ክንድዚ ቆልዑ ኣለውኒ፣ ዝዓብዩ ቆልዑ ኣለውኒ፣ ንዕኡ ቅተልዮም። ተፈራሪዶም፣ ንሓዲኹም ክቐትል እየ። ናይ ዝቐጻዕካ፣ ናይ ዘዕበኻ ጥራሕ ኣይኮነን። ሕጂ እንታይ ኾንኪ፣ ስለምንታይ ዝብል ሕቶ ይመጽእ። ግን ከምዛ ዝበልኩኻ፣ ኣነ እየ፣ እሱ እዩ ገዲፍኒ እምበር ኣነ ኣይገደፍክዎን እብሎ። ንሕና ክንጥቀመሉ ንኽእል፣ ክንከብረሉ ንኽእል፣ ከጸብቐልና ዝኽእል ጥራሕ ኢና ክንወርስ ዘለና እምበር፣ ሓቲቱኒ እምበር ጎምበለ፣ ኣይኣረግኩ እንዴ ሸምጊለ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ካባኹም ንላዕሊ ንልያ ጎይትኦም እያ ሃንደበት ኮይናታ ዘላ። ከመይ እዚ? በየን ተሓሲቡ? ስለምንታይ ከ ዘይነገሩኒ? ዝዓይነቱ እንድዩ። እቲ እንተ ንምውዳስ፣ እንተ ንምምስጋን፣ እንተ ንቆይቁይ፣ ደሓር በይንና ምስ ተረፍና ባዕልና ኣለናዮ። እንተ ንዓኹም ግን እዚ ዓቢ ህያብ እዚ እዩ። ምስ ህድሞና ነባሪት ታሪኽ ወላዲተይ ክሰምዕ እንክርእን ኣነ ሕጉስ እየ። ውጽኢት ጉዕዞ ናታ እዩ እዚ ኣነ በጺሐዮ ዘለኹ ኢሉ ተረዳዲኡ ዝገበሮን ዘዳለዎን ስለ ዘለዎ፣ ናይ ሲራክ ምስ ኣዲኡ እንታይ እዩ ኸኣ ተኸታተሉና። ዋይ። የቐንየለይ ሲራክ ወደይ። የቐንየለይ። የቐንየለይ። እዚኣ ዳርጋ እቲ ንብሎ ዘለና ጉዕዞ 48 ዓመት ከባቢ እዚ መግለጺኡ። ውጽኢት ናይዚ ጉዕዞ እዚ ኸኣ፣ ከምዚ ዝብለኩም ዘለኹ ዶክተር ሲራክ እዮብ ሃብተኣብ እንሆለ፣ ምስ ኣዲኡ እቲ ዘድንቖ ካብቲ ሞያኣ ብልቢ እሳ እንዳገበረቶ ኣነ ድልው ኣለኹ ኢሉ ብምምጽኡ ብስም ኩሉ ተኸታታሊ ህድሞና ነባሪት መደብ ትዝክሮ ዶ ንሲራክ ሕጂ እውን ብልቢ እየ ዘመስግኖ። ሲኩ፣ ክብረት ትሃብካ። Thank you. እወ። እዚኣ ናይ መኣስ እያ? ካበይ ወሲድካያ እዚኣ? እዚአን ናይ AI ሞዲፊኬሽን ኣለወን። እዚኣ ብቁሩብ ብርህ ከም ድብል ተገይሩ ኣሎ እቲ ገጽ። ኣነስ እዛ ስእሊ እዚኣስ ኣይዝክራን እየ ማለት እየ። ኖ፣ ኖ፣ ኣላ፣ ኣላ። ኣላ? እዋ፣ ኣላ። እዚኣ ኣላ። እወ፣ እዚኣ ደኣ። ሓፍትኺ ዝተሳእልክያ። እዚኣ ኣብ ሜዳ ዝተሳእላ ስእሊ እያ፣ ምስ ሓትነይ፣ ምንኣሳ ሓፍታ ማለት እዩ። ክልቲኤን ተጋደልቲ ነይረን ኣብቲ ግዜ እቲ። ሓትነይ ርግበ ትበሃል ሓትነይ ዝተሳእላ ስእሊ እያ። ኣጋጣሚ ንሳ ተቖሪጻ ኣላ፣ ናይ ሊያ ጥራይ እያ ወጺኣ ዘላ። እዚኣ ኸኣ ኣብ ደገ ዝተሳእለት ስእሊ እያ። ብዑደት ጌሾምሉ ኣብ ዝነበሩ ግዜ፣ ብAI ተመሓይሻ ኣላ እዛ ስእሊ። እወ። ኣብ ደገ ዝተሳእለት ስእሊ እያ። ብዑደት ጌሽኩምሉ ኣብ ዝነበርኩም ግዜ፣ ኣብ ግዜ ገድሊ ማለት እዩ። 90። ዘይተጋግየ ሱዳን ወይ ናይ ቦሎኛ ነበረ ክስታይ ከይከውን። ቦሎኛ እዩ ዝኸውን። ተቖሪጹ ኣሎ እምበር፣ በዚ ኸኣ ኣቦይ ከኣ ኣሎ፣ እዮብ ሃብተኣብ በዚ ጎኒ ማለት እዩ፣ ተዘይተጋግየ። እወ። እወ። ስለዚ ዶክተር ሲራክ ቅድሚ ምውላዱ 2 ዓመት ኮይኑ ኣሎ ማለት እዩ። እዚ ሓይልታት ኮላ፣ እዚ ባህሊ ኮላ፣ እዚ ኸኣ ሕጂ ከም ነብሲ ወከፍ ኣደ ወዳ መመረቕታ ወዳ ሪኣስ ሕጂ ተሪፋታ ዘላ ምናልባት ሓንቲ እያ። እሳ ኸኣ ኣይትሓጽርን ትኸውን፣ ሓማት ክትከውን፣ ዓባይ ንኽትበሃል ጥራይ ተሪፉ ዘሎ እምበር ካልእ ኩሉ ሊያ ጎይትኦም ተጓዒዛቶስ ሰሪሓትሉስ በጺሓቶ። የቐንየለይ፣ የቐንየለይ። ብጣዕሚ እየ ዘመስግን። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሕራይ ክቡራት ተኸታተልቲ መደብና፣ ንዓኹም ሕጂ እውን ንዓኹም እምበር ኣነ ክውለድ ገዓት በሊዐ፣ ክጥመቕ ምስቲ ሽዑ ዝነበረና ናይ ቁጠባ፣ ከምቲ ኣንተ ወይ ሊያ ጎይትኦም ትብሎ ዝነበረት፣ ናበይ ገጽና ኢና እንዳበልና፣ ገና ዝኾነ ነገር ንውንኖ ኣብ ዘይነበረና ግዜ እዮም በዓል ሲራክ ተወሊዶም ተጠሚቖም። እግሪ ክተክል ኣርኪበሉ፣ መዋእል ህጻናት ክጅምር ኣርኪበሉ፣ ኩሉ እየ ኣነ ዝፈልጥ። ሓደን ክንዲ ሽሕን ዘብለኒ ኩሉ ግዜ ከኣኒ ካብ እግሪ ተኽሊ ክሳብ እዛ መወዳእታ ካብ ሓደ ብሉጻት ሃገራውያን ዝበጽሕ ስለ ዝፈልጦ። ንዓኹም ግን ሲራክን ኣዲኡን እንታይ እዮም ዝመስሉ? ንኣሽቱ ንኣሽቱ እንዳገበርኩ እስከ ከራኽበኩምን ከላልየኩምን። ሲኩ፣ ኣነ ከም ተጋዳሊት ጸቢቐ ከም ድላየ ገይረ እንድየ ዝገልጻ እንድያ፣ ንስኻ ኸ ከም ኣደ ከመይ ትገልጻ እስከ? እዋ፣ ሓደ ካብቲ ዝኸበደ ነገር ክትገልጾ ኣደ ምግላጽ እንድዩ። ሕጂ ቅድሚ ምጅማረይ እዞም ብጾትካሲ ሊያ ክብል ምስ ሰምዑ ንስታይ ደኣ ማማይ ትብል እንዲኻ ኢሎምኒ። ኣነ ኸኣ ካብ ብህጻንነተይ ዝለመድክዋ ሊያ ስለ ዝኾነትሲ በታ ሊያ ክጽዋዕ እየ። ስለዚ በታ ዝለመድክዋ ክትኮነለይ። ጽብቕቲ፣ ጽብቕቲ፣ ጽብቕቲ። ናብ ሕቶኻ ክምለስ መጺጽ ኣደ ኢልካ ክትገልጽሲ ብጣዕሚ እዩ ከቢድ። ኣደ ማለትሲ ዳርጋ ሓደ ዓቢ ርእስቲ እዩ። ሕጽር ኢለ ግን ክገልጻ ክፍትን፣ ንዓይ ኩሉ ነገር እያ። ካብ ብህጻንነት ኣተሓሕዛኻ፣ ኣተሓሳስባኻ፣ መገድኻ ኩሉ እንዳነደቐቶ እያ ትኸይድ። ሕጂ ነደይ ጥራይ ዘይኮነ ነቦይ እውን ኣብ ርእሰይሲ ብዙሕ ስራሕ ሰሪሖም እዮም። ዲስፕሊንካ ከመይ ኣሎ፣ እንታይ ዓይነት ሰብ ትኸውን ኣለኻ፣ ናበይ ኢኻ ትኸይድ ዘለኻ፣ ዋላ ኣብ ትወድቀሉ ግዜ እውን ኖ እዚ ኣይኮነን መገዲ፣ እዚ እዩ መገዲ እንዳበሉ እንዳኣረሙ ዘዕበዩ ወለዲ እዮም ነይሮም። ኣደይ ከዓ ከም ሰብ ሓያል፣ ማዕረ ማዕሪኡ ከዓ ፈቃር፣ ትጋገ ዘይትደልየካ፣ ከምዚ ናይ ሕጂ ኣይኮነን ሽዑ መቕጻዕቲ ነይርና እዩ። እወ፣ ብስነ ስርዓት ትቐጽዕ፣ ብስነ ስርዓት ትመክር፣ ትገብሮ ዘይብልካ ክድገም ከዓ ዘይብሉ፣ ልዕሊ ኩሉ ከዓ ምድጋም ኣይትፈቱን። ማዕረ ማዕሪኡ ከዓ በቃ ክትሓምም ከለኻ ዋላ ሰዓት 7 ደንጉየ ደገ ትወጽእ ነይራ ክትደልየኒ። ሕጂ እዚ ክልቲኡ ባህሪ እንዳረኣኹ ዓብየ። በቲ ሓደ ሓይሊ፣ በቲ ሓደ ከዓ ፍቕሪ። ሶ ከምዚ ዓይነት ኣማእዚና ትኸይድ ወላዲት እያ ነይራ ንዓይ፣ ኣደይ ማለት እዩ። ብልክዕ፣ ብልክዕ፣ ሲኩ፣ ኣነ እኳ ከምቲ ትብሎ፣ ሊያ ጎይትኦም ክልቲኡ እያ፣ ሕይል ዝበለት እያ፣ ኣብ ዘይትኣምነሉ ዕጽቕ ዝበለት እያ፣ ኣብ ትኣምነሉ ከኣኒ ኣመና ለምባዕባዕ ዝበለት እያ። ስነ ጥበባውያን እዮም ስድራኻ። ክቡራት ተኸታተልቲ መደብና፣ ካብ ክልተ ስነ ጥበባውያን እዩ ተወሊዱ። ኣነ ቤዝ ጊታሪስት ክኸውን እየ ዝጽበ ነይረ፣ ምኽንያቱ መብዛሕቶም ደቂ ስነ ጥበባውያን እዚ ኩሉ ሕጂ ዓበይቲ ኣርቲስት ኮይኖም ዘለዉ ደቂ ስነ ጥበባውያን እዮም። እዮብ ሃብተኣብ ካብ ዓበይቲ ስነ ጥበባውያን ወይ ከኣ ናይ መጀመርያ ኦርጋኒስት ኣብ ማእከላይ ባህሊ ውድብ ዝነበረ እዩ፣ ኣቦኡ ንሲራክ። ሊያ ከኣ እዚ ክንብለኩም ዝጸናሕና ኣብ ኩሉ ዓይነታት ሞያ ብብቕዓት ትሰርሕ። ንሊያ ከም ስነ ጥበባዊት ኣብቲ ስነ ጥበባዊ ጉዕዞኣ ትከታተላ ዶ? ከመይ ኢኻ? ኣዴኻ ስነ ጥበባዊት ምዃና የሐብን ድዩ? መጀመርታ እኮ ህዝቢ እንድዩ ዝነግረካ። እምበር እስኻ ከም ኣደ ጥራይ ኢኻ ትፈልጣ። ደሓር ግን ኣብቲ ህዝቢ ብዛዕባ ኣዴኻ ክነግሩኻ ከለዉ፣ ሊያ ጎይትኦም ኣዴኻ ድያ ክብሉኻ ከለዉ ኢኻ ዝርድኣካ። እዚኣ ከምዚኣ ትብል ስርሓ፣ እዚኣ ደርፋ፣ ብፍላይ እቲ ናይ ሜዳ ዝነበረ ደርፍታት ከኣ፣ እዛ ደርፋ ከምዚኣ ትብል ይፈትዋ እየ። ኣብ ከምዚ ተዋስኦ ክብሉኻ ከለዉ፣ እቲ ትርጉም ስነ ጥበብ ንዓኻ እውን ይርድኣካ፣ እንታይ ጽልዋ ኣለዎ። ተዋስኦታታ ብፍላይ ዋላ ውሑዳት ይኹና፣ እተን መጀመርታ ዝነበራ፣ ንሕና ብንኣሽቱና ዝተሰርሓ ነይረን፣ ጽንዓት ኣንበልብሊ ዝብላ። ኣብአን ሕጂ፣ ስጋብ ሕጂ ኣዕሩኽተይ ዝደግምወን ቃላት ኣለዋ። ሸኽ ዓብደልቃድር ጀላኒ፣ ማናኻ ቆልዓ። ኣብዚታት እቲ ናይ ስነ ጥበብ ጉዕዞኣ እስኻ ክትከታተሎ ትጅምር። ደርፍታታ ክመጽእ ከሎ፣ ንኣብነት ኣብ ሳዋ ከለናስ ደርፋ ሞራል ነይራ። ሞራል። ወጋሕታ እዩ ነይሩ ትብልሲ ሞራል ነይራ። እዋ። ኦኬ። ሕጂ ትሰምዓ። ዝያዳ ናይ ማዘረይ እንዳ ኣይዛረብን ኢኻ፣ ሕጂ ከምኡ ልሙድ ስለ ደይኮነ። ግን ከምኡ ክትሰምዖ ከለኻ ርዳእካ፣ እቲ ስነ ጥበባዊ ጉዕዞስ ከመይ ኢሉ ይኸይድ ነይሩ ማለት እዩ። ሕጂ ኸኣ ኣብዚ ናይ ሶሻል ሚድያ ስራሕ፣ ናይ ኤሪ ቲቪ ስራሕ ከኣ ክሪኣ ከለኹ ከም ስነ ጥበባዊት ብቐረባ ስለ ዝኾነ ማለት እዩ። እቲ ናይ ንእስነት እዩ። ብጣዕሚ ብዙሕ ተጽንዕ። እቲ መጽናዕቲ ሲ ትሪኦ ምስቲ ካልእ ዘሎ ዲያሎግ ክትሕዞ እንታይ ቃልሲ ትገብር። ስምዒታት በይና ኮይና ነቲ ተንብቦ ዘላ ኣብ ስምዒታታ ከመይ ትገብሮ። ዋላ ገለገሊኡ ኣይትቕበሎን። እቲ ገጸ ባህሪ ፍሎው ክገብር ጸኒሑ እሞ ኣይትቕበሎን። እዚ ገጸ ባህሪ እዚስ ከምዚ ኮይኑኒ ትብለካ። እዚ ቃላት እዚስ ምስቲ ገጸ ባህሪ ዘይከይድ ኮይኑኒ ትብለካ። ሕጂ ማዕረ ክንደይ ተመሲጣ ኣብቲ ውሽጢ እቲ ካራክተር ኣትያ ትኸደላ እቲ ጉዕዞ ርዳእካ። ሕጂ ከም ስነ ጥበባዊት ጻዕራም፣ ግድስቲ፣ ካብ ኩሉ ከዓ ምስትምቓርካ። ምስትምቓር። ዝዓበየ እሱ እዩ። ሕጂ ሲኮ ካብ ብግስ ኢልካ ካብ መዋእል ህጻናት ኣትሒዝካ ኮለኻ እዩ እቲ ናይ ሊያ ኣብ ዝተማናጠል ግዜ ነይሩ። ሽዑ እሞ ከዓ ንመዓት መገሻታትን ዑደትን ገለመለን ገለ እንኸደሉ ዝነበርናዩ ምስ እቲ ህሉው ሓድሽ ዘይተጸበናዮ፣ ኣብ ውሽጢ እቲ ምቁር ነጻነትሲ ቃልቃል ዝብል ናይ ምድፍፋእ ናይ ጸላእትናን ጎረባብትናን ዝመጻሉ ግዜ ስለ ዝነበረ፣ ሙሉእ ግዜ ናይ ኣደ እረክብ ነይረ ዶ ትብል? ሕጂ እዘን ዝበልካየን ግዜ ዋላ ኣነ ዝዝክረን እንዴ፣ ምስቲ ዝነበረ ኩነታት ናይ 98 ክሳብ 2000 ብዙሕ መገሻታት ነይሩ። ውሽጢ ዓዲ ነይሩ፣ ድፋዓት፣ ናይ ድፋዓት መገሻ ነይሩ። ዳርጋ ኩሉ ግንባራት ዝትጎሽሉ ዝነበርኩም ግዜ ነይሩ ዝከረና። ሓንቲ እውን ነዋሕ ነይራ፣ ዓመት ትኸውን ዶ ነይራ ወፃኢ ዝኸድኩ? ዓመት? እወ፣ ወፃኢ ዝኸድኩ። እሞ ንብል ጸኒሕና። እወ፣ ዓመት ነይሩ። እዘን ካብ ብፍሉይ ዝዝከራኒ ማለት እዩ። ናተይ ከዓ ኣብታ ብፍላይ እታ ዓመት ዝነበረት ጉዕዞ ደይርስዓ ክልቲኦም ወለደይ እዮም ገይሾም። እዮብ ምስ ካልእ ጉጅለ ባህሊ ገይሹ፣ ሊያ ከዓ ምስ ካልእ ጉጅለ ባህሊ ገይሹ። እቲኣ ምስ ሳሊና፣ ሊያ ምስ ዋልታ። ኣብ ኤውሮጳ ረኺብናዮም። ሕጂ እዚኣ ኣይርስዓን እየ። ምክንያቱ ቴሌፎን ክድውሉ ከለዉ ጌና ሽዑስ ወዲ ክንደይ ዓመት ኣሎ? 6 ገለ 6 ዓመት። መዋእለ ህጻናት። እወ። 5 ከምኡታት። ከምኡ ኣለኹ። ቴሌፎን ክድውሉ ከለዉ ዝዝከረኒ። ምስ ዓባየይ ነይረ ሽዑ፣ ደቆሞ እዩ ነይሮም። እቲ ዝነበረ ስምዒታት ዝዝከረና መቸም። ደዊላ፣ ደዊላ ገለ ተባሂልካ ናብ ቴሌፎን ክትጎየ ከለኻ፣ ዋላ ዝኾነ ሰብ እዩ ቴሌፎን ተተደዊላ፣ እሶም ጥራይ ዝመስሉኻ። ሕጂ እዚኣ ንውሕን ምርርን ዝበለት ግዜ ነይራ። ዘይወለድኻ እሞ ኸዓ ምስቲ ዝለመድካዮ ኸዓ። ሕንቃቐ ነይሩ ከም ዝበልካዮ። ኣይርዳእናን እዩ ነይሩ ሽዑ እንታይ እዩ ናጽነት፣ እንታይ እዩ ኲናት ኣይትፈልጥን ኢኻ፣ ደቂ 5 ዓመት ኢኻ። ጥራሕ ገይሾም ኢኻ ትፈልጥ። ሕጂ ምስቲ ከምኡ ዝነበረ ኩነታት ቁሩብ ምርር ዝበላ ነይሩ። ብፍላይ ሲኩ ሜዳ ዝተወልዱ እሱ እዩ ነይሩ እቲ ዕድል። ናጽነት ምስ ኮነ እውን እሱ እዩ እቲ ዕድል እሞ፣ ሊያ ከም ተጋዳሊትን ስነ ጥበባዊትን እዮብ ሃብተኣብ እውን ከምኡ ግቡእ ግዜ ናይ ወለዲ ረኺበ ዶ ትብል? እወ፣ ሕጂ እዘን ዝበልኩኻ ናይ መገሻ ግዜ ገዲፍካ፣ ኣብቲ ዝህልውሉ ግዜ፣ እወ፣ ብጣዕሚ እኹል ግዜ ነይሩ። ዳርጋ ሒዞም እዮም ምስኦም ዝኸሉ ነይሮም። ካብ ትምህርቲ ኣብ ዝፍደሰሉ ግዜ ባዕሎም እዮም ገዛ ዘምፅኡኒ። ኣብ ገዛ እውን ምስኦም እኹል ግዜ ዘሕልፍ ነይረ። ከም ህፃን ትፃወተሉ ግዜ እንተዘይኮይኑ፣ ዳርጋ ፍሉይ ዝበሃል ከማን ምናልባት ዝክሮ ትኾን ኣብ ካፈታትን እንዳ ሻሂታትን ዝወስዱኒ ግዜ ነይሩ እውን ብንእሽተይ ከለኹ። እወ፣ ሕጂ እዚ እኹል ግዜ ኣብቲ ዝረኸብሉ ግዜ እኹል ግዜ ይህቡኻ እዮም። እቲ ብስራሕ ዝንቀሳቐስሉ ግዜ ከዓ ሓደ ሓደ ግዜ ምስኦም ትኸደሉ ግዜ ኣሎ። ንኣብነት ዘይርስዓ እምባትካላ ሓደ ወርሒ ተቐሚጠ ነይረ ምሳኺ። እምባትካላ ነይሩ ቦትኦም፣ ክረምቲ ስለ ዝነበረ፣ ሓደ ወርሒ ተቐሚጠ ነይረ እምባትካላ። እዮብ ምስ ማዕበል ዘዕልሉኒ እውን ኣሎ፣ ስነ ጥበባዊ ማዕበል። ኣብ ማዕረባ ከዓ ሓደ ግዜ ምስኦም ማዕረባ፣ እወ። ሽዑ ሕጂ እቲ ወዲ ዓመት ገለ መለ ከለኻ እዩ። እወ፣ ሕጂ እቲ ዕላላት ኢኻ ትዝክሮ። ዋላ እዚ ናይ እምባትካላስ ነቂሕካ ትዝክሮ ኣይኮነን። ኣብ ስእልታት ትሪኦ። እዚ መዓስ ነይሩ ገለ ትብል። ኣብ እምባትካላ ከምዚ ከምዚ ከም ዝተንቀሳቐስና ነይርና ይብሉኻ። ከምኡ ዕላል ናቕፋ እውን ዝኸድኩምሉ ግዜ ነይሩ። ሽዑ ምስ ዓባየይ ነይረ ኣነ ናቕፋ ክኸዱ ከለዉ። ሕጂ ከምዚታት ነይሩ እዩ። ምስ ኣደይ ጸጋ ኢኻ ተሪፍካ። እወ። ዋላ ምስ ሓደ ግዜ እውን ምስ ኣደይ ሓረጉ፣ ምስ እንዳ ዓለ ኣቦኻ። እንዳ ዓለ ወላዲቱ ነቦይ ማለት እዩ። ምስኡ ነዊሕ ግዜ ዝገበርኩሉ ግዜ ነይሩ። ሕጂ ከምዚታት ነይሩ እዩ። ግን እቲ ኣብ ዝፍለይሉ ግዜ ትናፍቖም ኢኻ። ግድን እዩ። ከምኡ ሓርጎጽጎጽ ኣሎ፣ ምክንያቱ ናይ ሃገር ጉዳይ እዩ። ሕጂ ኮንካ ንዓና ከ ኣረኻኺብልና እንዲ ሕጂ እቲ ጉዳይ ሃገር፣ ምክንያቱ ጉዳይ ሃገር ካብ ቦታ ናብ ቦታ ትቀያየር፣ ናብ ሓደ ትምደብ፣ ናብ ሓደ ትመጽእ። እንታይ የሕልፉ ነይሮም ሲ ይርዳእካ። ሕጂ ኣብ ከምኡ ከዓ ሳላ ስድራ ማለት እዩ። እንዳ ዓለ ኣቦና ነደይ ወላዲታ ይኹን ነቦይ ወላዲቱ ዝኣክል እንዳገበሩ እንዳሓንቀቑ ዕብዮምና። ከምኡ ኮታት ስድራሲ ስጋብ ጌሾም ዝምለሱ ኩሉ እዩ ክሳይ ዝገብረካ። ሶ ብዙሕ ሕማቕ ዝስምዓካ ነገር የለን። ግን ወላዲ ከም ወላዲ ከዓ ኣይከውን። ስለዚ ኣብቲ ዝህልውሉ ግዜ ግን ከም ዝበልኩኻ እኹል ግዜ እዮም ዝህቡኻ። እኹል ግዜ። ምክንያቱ እሶም እውን ልዕሊ ስኻስ እሶም እዩ ናፍቖት ዝጸንሑ። ሕጂ ብዙሕ ከምኡ ይብሉኒ እዮም። ብንእሽተኻ ከለኻ ኣቦኻ በርገር ከብልዓካ ከሎ ኢና ንዝክረካ ይብሉኻ ብዙሓት ሰባት። ሊያ እውን ከምኡ ኣብ ልምምድ ሒዞምኻ ከዱ። እተን ዘለዎም ግዜ ማለት እዩ። ልምምድ እንዳበሉ ትዝክረኒ ኢኻ ብንእሽተይ። ኩሎም ናይ ዋልታ ንቡር ጽቡቅ ገይረ ዝዝክሮም እቶም ኣርቲስት። እወ፣ እዮብ ሃብተኣብ እሞ ከዓኒ፣ ዋላ እቲ ቋንቋ ከማን ሕጂ ረሲዐ እምበር ከምዚ ዓርክኻ ባሻይ ድዩ ዝብለካ ነይሩ? ዋላ ሻምበል? እታ ወዲ ተዳሎ፣ እታ ወዲ ከምዚ ግበራ፣ እታ ወዲ ከምዚ ክብል ከሎ፣ ብጣዕሚ እሱ ተድንቆ ባህሪ ናይ ሊያ፣ ናይ እዮብ፣ ምክንያቱ እስኻ ሕንቃቐስ ኣሎ። ተጋዳላይን ውላዱን ኣብ ግዜ እንተዘይተሸጊሩ፣ ተጋዳላይ ከምዚ ውሉድ ንውላዱ ዝበሃል ክኸውን ይኽእል እንድዩ። ክንዲ ተጋዳላይ ንውላዱ እሞ ከዓኒ የለን። እዚ ምኽንያት ስለ ዘለዎ እዩ። ግዜ ይብሉን፣ ግዜ የለን። ሓደ ሲራክ ክልቲኦም ገዲፎሞ ክኸዱ ከለዉ ኣብ ኣእምሮኦም ዝመጾም ሓደ ግድነት እንድዩ። ሕጂ ተድንቆ ባህሪ ናይ ሊያ፣ ናይ እዮብ። ምክንያቱ ኣብ ክሳይካ ኣብዚ ሕጂ ሲራክ ተሰሪሑ ዘሎ ሲ ገለ ጽልዋ ክህልዎ ስለ ዝኽእል። ሕጂ ብዙሕ እንዲ ብፍሉይ ግን ኣነ ከም ሰብ ዘድንቓ ብዙሕ ዘይምዝራብ፣ ብዙሕ ዘይምዝራብ፣ ተዓዛባይ ምዃን፣ ዋላ ከም ስርዓት ኣእምሮኻ ከፊቶም ክሳብ ዘእትውልካ እዮም። ከም ባህሪ ነይሮም። ንእሽተይ ኮንካ ዝረኣኻዮ ናይ ኣዕሩኽትኻ ገለ ዘረባታት ክስተ ክትገብር ከለኻ ብዙሕ ኣይትዛረብ። ብዙሕ ትዛረብ ከለኻ ሲ ብዙሕ እዩ ዝሓልፈካ። ስቕ ኢልካ ኣስተማቕር ነገራት፣ ተዓዘብ ይብሉኻ። ካልኣይቲ ከዓ ምንባብ። ምንባብ ከዓ ክሳብ ሕጂ ኦክያለ ገይሮም እዮም ዘንብቡ ክልቲኦም። እዚአን ክልቲአን ካብተን ኣነ ዝፈትዎም ባህሪ ናቶም፣ ብዙሕ ዘይምዝራብን ምንባብን። እዚኣ፣ ክቡራት ተኸታተልቲ መደብና፣ ዓቢ ፍልስፍና እዩ እዚ። ከይሓልፈካ ምስማዕ ጋሻ ምስ ተፋነወ ግበሮ ዝብሉ መዓት ወራዙት እዮም ዘለዉ። ክሳብ ጋሻ ዝኸይድ ገለ ነገር ተረፍ መረፍ ከይሰግረካ ሰማዓይ ክትከውን ምረጽ እንዲ ዝብል። እዚኣ ኸዓ ኣጋጣሚ ኸዓ ኣብ ሊያ ጎይትኦምን ኣብ እዮብ ሃብተኣብን ከም ባህሪ ዝውቱራት ጠባያት እየን። ኣብዞም ውፅኢት ናይ ክልተ ከዓኒ ሲራክ እውን ከምኡ ከምዚ ዋዒ፣ ዕድመ ዘምፆ ዋዒ የለን፣ ግዜ ዘምፆ ድፍኢትን ምንውናውን የለን። ስለዚ ካብቲ ባህርያት እትስ ገለ ተጠቒሙሎ ማለት እንድዩ። ካብ ስራሓት ናይ ሊያ፣ ብፍላይ እቲ ደሓር ምስ ዓበኻ፣ እሳ ከዓኒ ኣብ ፊልምታት ምስ ኮነት ስራሕ እምበር፣ እቲ ቀደም መደብ ነዳሉ ዑደት ንኸይድ ኣብኡ ውዳእ ኣይስነድን እዩ። ሕጂ ግን ኣብቲ እቲ ቴክኖሎጂ ሓደ ሓገዝ ገይሩ፣ እቲ ድራማ ዝነበረ እውን ኩሉ ናብ ፊልም እዩ ተሰጋጊሩ። ሊያ ከዓ ንክሳብ ሕጂ ምስ ግዜ ትጠማጠም ዘላ እያ እሞ፣ እስከ ኣብ ተን ስነ ጥበባዊ ስራሓታ እንታይ ተኸታቲልካ? እንታይ ኣላ ትፈትዋ እሳ? ሰለስተ ኣርባዕተ ብፍሉይ ንዓይ ደስ ዝብላኒ ስራሓት ኣለዋ። ክመርጽ ተኾይነ ግን ዋላ ብዙሕ ኣብ ናይ ምክልኻል ኣብ ዝነበርኩሉ ግዜ እያ ተሰሪሓ እታ ስራሕ። ብዙሕ ኣይወፀትን፣ ብዙሕ ኣይተሰምዐትን። ኩሉ ግዜ ከዓ ዋላ ኣነ እውን ስለ ዘስተማቕራ ሓደ መዓልቲ ክሰርሓ ክኸውን እየ ዝብላ ስራሕ፣ ኣዋልደይ ትብል ናይ ዋልታ ስራሕ ነይራ። ዋላ ኣጋጣሚ ምስ ዘያማይ ናይታ ስራሕ ኣብ ገለ ኣጋጣሚ ምስ ተረኸብኩ እውን ኣዕሊለዮ ነይረ። ብጣዕሚ ጽቡቕ ዋሕዚ ዜማ ዘለዋ፣ እቲ ግጥሚ እውን ንሓይሊ ጓል ኣንስተይቲ ኤርትራ ዝገልጽ፣ ንፍቕሪ ጓል ኣንስተይቲ ኤርትራ ዝገልጽ እሞ፣ እቲ ኣገባብ ኣገላልጽኡ ከዓ ቁሩብ መሳጥነት ዘለዎ። ጋሽ ባርካ ወሪድካ ትረኽባ ጓል ኣንስተይቲ ኤርትራ እንታይ መግለጺ ጽባቐ እያ? ኪንዮ ክዳና፣ ኪንዮ ገሊኣ ሲ ምስ ባህሪ ናይ ጋሽ ባርካ ዝተኣሳሰር፣ ምስ ኣብኡ ዘሎ ሃብቲ ናይ ጋሽ ባርካ ዝተኣሳሰር መግለጺ ጽባቐ ኣለዋ። ከበሳ ምስ ደየብካ ከምኡ፣ ገማግም ባሕሪ ምስ ወረድካ ከምኡ፣ ብኸምዚ ዓይነት ኣገባብ ንጽባቐ ጓል ኣንስተይቲ ኤርትራ ትገልጽ ስራሕ እያ ኣዋልደይ ትብል። ኣዋልደይ፣ ዋ፣ ስታሊለ። ስታሊለ። ስታሊለ እንዲያ። እዚኣ ብጣዕሚ ደስ ዝብለኒ ደርፊ። ወጋሕታ እዩ ነይሩ፣ ናይ ህዝቢ ስለ ዝኾነት ተፈታውነታ። ድሓን ፋሉላት ሚሳይል ትብል ከዓ፣ እቲ ኣካይዳታ ደርፊ ብጣዕሚ ደስ ዝብለካ፣ ዝሑል ስለ ዝኾነ እሞ ከዓ ኣበየናይ ግዜ ተሰሪሑ ከዓ ክሳይ ትገብሮ። ሕጂ ኩሉ ግዜ ብመድረኹ እንዲኻ ትርእዮ ደርፍታትና፣ ኣብቲ መድረኽ እትስ ከምዚ ዓይነት ኒሕ ክድረፍሲ እንታይ ዝበለ ስነ ኣእምሮ እዩ ነይሩ እያ ተብለካ እታ ደርፊ። ምኽንያቱ ንሕና ጨው ኣይኮናን ሓቒቕና ንጠፍእ፣ ንሕና ሃመማ ኣይኮናን ብፍሊት ንጠፍእ። ሶቦ ዝኹሉ ዝጓረት ዝነበረ ኣጽዋር ሶቭየት ዶ ገለ ዶ ገለ ዶ እንዳበልካስ ከምዚ ዓይነት ድፍረት ኣብ ሓደ ኮረዲሮ ተቐርቂርካ ኣብ ጎዳጉዲ ኾንካ። ዝበሎ ኮንፊደንስ እዩ ከምዚ ዓይነት ደርፊ። ሕጂ ኩሉ ግዜ ትምስጠኒ እታ ደርፊ ንዓይ። ኣብ እንታሽሙ እዚ ኣብ እዋና መዓት ኣብ ካልኣይ ክፋል ዲና ጌርና ነርና። ንዓይ እውን ከምዚ ሲኮ ሕጂ ምስ ጎበዝካ፣ ሊያ ጎይትኦም ጓል 17፣ 18 ኮላ፣ ንሕና ከዓ ንኣሽቱ ቤት ትምህርቲ ሰውራ ኮይንና ዝሰማዕናያ ኣብዚ ብክራር ገይረ ሽዑ ፈቲነያ። ምኽንያቱ እቲ ዜማ ከምቲ ዝበልካዮ ነቲ ዜማ ዝደረሰ እቲ ዓይነት ተውህቦ እዩ ነይርዎ። እሞ ክራርን ኮቦሮን እዩ። ኣብ ዘይውሑስ ኣብ ጎዳጉዲ ኮይኖም እዮም ከዓ ዝሰርሑ፣ ናይ እንካን ሃባን ደብዳብ ዘለዎም እዩ። እቲ ትሕዝቶ ንባዕሉ እዚ ሕጂ ብዚ ዘለናዮ ኮንካ እውን ኣብቲ ጸበባ እትኾንካ ነዚ ክትረኣዮ እንታይ ዓይነት ሰባት እዮም ነይሮም ዘብል ስለ ዝኾነስ፣ ደጊምናየን ናይ ብሓቂ እንታሽሙ ጌርናዮ ከምዛ ትገልጻ ዘለኻ ኣነ እውን ሓቲተያ ሽዑ። ክቡራት ተኸታተልቲ መደብና፣ ኣነ ዘብሪ ዘይረኸብኩ እምበር ከምዚ ኣድጊ እኳ ወሊዳ ትዕርፍ ዝበሃል ሊያ ተግቢራታ። እታ ትም ክንደይ ክንዲ ምንታይ መኽሰብ ኣለዎ? ሲራክ ሰሪሖም ሪኦምሲ ሓደ ውፅኢቱ ረኺቦም ኣለዉ። እናሃለ ክሳብ ሕጂ ኣነ ለለ ክብል ሊያ ጎይቶም ኣስቅጥ ኣቢላ እቲ ዝፍኖ ፈንያትልና ኣብዚ ማለት እዩ። ትጉደፎ ኣማሲኡ ጠቕሊላ ትሕተት። ንሲራክ ግን ዶክተር ሲራክ ንስራሕ ስነ ጥበብ ካብ ብቆልዓኻ እንዲኻ እስኻ ትዝክሮ ዝኸፈለቶ ዋጋ ሊያ ጎይቶም ከመይ እዩ ትብሎ? እንታይ ክመሃራሉ ክእላ እተን ከማ ዝኣመሰላ ደቂ ኣንስትዮ? ሕጂ ክሳይ እንድዩ መፂፅ መድረኽ እውን ይፈላለ እንድዩ። ሕጂ ንስኹም ኣብቲ ንስኹም ንኣሽቱ ኮንኩም ነቲ ስነ ጥበብ ክሳይ ትገብርዎ ዝነበርኩም ግዜን ሕጂ ዘሎ መድረኽን ቶታል በበይኑ እዩ። ሕጂ ናይ ሶሻል ሚድያ መድረኽ እዩ ዘሎ። ሶሻል ሚድያ መድረኽ ከዓ ናቱ ብሉፅነትን ናቱ ሳዕቤንን ጎናዊ ሳዕቤንን ኣለዎ። ኣብቲ ንስኹም ዝነበርኩሞ ኪንዮ ሞያሲ ውሽጣዊ ድሌት እዩ ነይሩ። እዚኣ ተዘይተኸፈልኩ፣ እዚኣ ተዘይተኸፈልኩ ኣይኮነን ክሳተፍ ክሰርሕ ዝብል ኣረኣእያ እዩ ነይሩ። ሶ ኣብ ከምዚ ጉዕዞ ከዓ ሊያ በቲ ዝሪኣ ዝነበርኩ ኣነ ብጣዕሚ ብዙሕ ነይሩ። ልምምዳት ቀፃሊ ፃዕቂ ነይርዎ። ካብ ስራሕ ወፂኻ ተወሳኺ ስራሕ ነይሩ ካልእ ናይ ውልቂ ማለት እዩ። ንባዕሉ እቲ ከም ዝበልኩኻ ነዊሕ መገሻታት ዝኽየዶ ጉዕዞ ነይሩ። ድፋዕ ድፋዕ ክትከይድ ቀሊል ኣይኮነን። ሳዋ ምርኢት ክተርኢ ከቢድ ነይሩ። ፀገም በሉ ስክሪፕት ከምዚ ናይ ሕጂ ኣይኮነን። እቲ ሽዑ ዝነበረ ስክሪፕት ከተንብብሲ ሙሉእ መዓልቲ ክሳብ ኣብ ማኪና እንዳኸድካ ገለን እዩ ስክሪፕት ዝንበብ ነይሩ። ዝዝክሮ ኣነ ሽዑ ኣብ ገዛ ቡን እንዳሰተየት ስክሪፕት ተንብብ፣ ኮፍ ኢላ ስክሪፕት ተንብብ፣ ትሬኒንግ ውዒላ ትመፅእ፣ ደርፊ ልምምድ ከምኡ። ኣዝዩ ከቢድ ነይሩ ምበልኩ። ከቢድ ዋጋ እዩ። ከቢድ ዋጋ እዩ። መድረኽ እውን በበይኑ ብምዃኑ ሕጂ እቲ ቴክኖሎጂ ክሕግዝ ዝኽእል እዩ፣ ኣበርክቶ ኣለዎ። በዓል ኣንበልብሊ ክንሰርሖ ከለናስ ብሓንቲ ካሜራ ኣብ ሓንቲ ድፋዕ ናይ ዕዳጋ 4 ወርሒ ዲና 5 ወርሒ ጌርና። ሕጅስ እቲ ዋጋ እውን ብዋጋ ጥራይ ክትምኖ ስለ ዘይከኣል ስነ ጥበባዊት ምዃና፣ ከምኡ እዮብ ሃብተኣብ እውን ስነ ጥበባዊ እዩ። ዝያዳ ኣብቲ ብሓላፍነት ዝስርሓሉ ግዜ ምስ በፅሐ ስለ ዝዓበኻ ሲኩ እምበር ስነ ጥበባዊ እዩ፣ ሙዚቀኛ እዩ። እዮብ ሃብተኣብ ዘያሚ እዩ፣ ኮምፖዘር እዩ። ስነ ጥበባውያን እዮም። ከምኡ ምዃኖም ከሲበ ዶ ትብል ዋላ እዚኣ ተዘይኮኑሲ ካልእ ምወሰኽኩ ዶ ትብል? ከመይ እስከ? እወ፣ ኣነ ከሲበ እየ ዝብል። እታ ልዕሊ ኩሉ ዝኸሰብኩዋ ዋላ ንዓይ ትርድኣኒ ከዓ ምስትምቓር እያ። ምስትምቓር ጥበብሲ ክሳብ ክንድኡ ኣይምኾንኩን ንብል ኣነ። ምኽንያቱ ኣብቲ ዝነበረ ንእስነት ኣብኡ ዝሳተፉ ጥራይ ዘይኮኑስ የስተማቕሩ እውን ነይሮም። ደርፍታት፣ ጥዑም ደርፍታት፣ እስከ እዚኣ ግደፋ፣ እስከ እዚኣ፣ እስከ ስምዓኒ ይብሉኻ። ደርፊ ዝኾነ ተወሊዓ ደላ ጥዑም ድምፁ፣ እዚ ዜማስ ፅቡቕ፣ እቲ ትርጉም ናይዚ ሓሳብሲ ፅቡቕ ይብሉኻ። ሽዑ ንስኻ ከዓ ኣብቶም መዛኑኻ ከይድካ ትርኢቶ ክትህቦ ከለኻ ከዓ ርድኣካ። ሳላ እቲ ከምኡ ዝተባሃልካዮስ ቁሩብ ኣብቲ ምስትምቓር ንስኻ ሓሊፍ ኢልካ ከም ዘለኻ። ንባዕሉ ፊልም ምርኣይ፣ ፊልም ምርኣይሲ ኣርቲስት ከም ምዃኖም ጥራይ ፊልምታት ይፈትዉ ነይሮም ክርእዩ። ሶ እቲ ፊልምታት ዝረአ ዝነበረ ኣብቲ ገዛኻ ምስኦም ኮፍ ኢልካ ኢኻ ትሪኦ። እቲ ዓይነት ፊልምታት ከዓ እንዳሰሓበካ መፅእ። ኣብ ቀዳመ ሰንበት መቑነን ነይረና ሰለስተ፣ ቀደም ዘመነ VHS እዩ፣ ዘመነ ቪድዮ ካሴት። ዓርቢ ትምህርቲ ክውድእ ከለኹ ሙቪ ስቶር እየ ዝኸይድ። ሰለስተ ቪድዮ ካሴት ይካረዩለይ፣ ሰለስተ ቪድዮ ካሴት ሒዘ መፅእ። ዘበነ ኣኒሜሽን ከሎ ማለት እዩ። ሽዑ ኮሜዲስ ነይሩ። ብዙሕ ዝዝክሮ ንዓይሲ ፅልዋ ዝገደፈለይ ፊልምታት ማለት እዩ። ሕጂ እዚ ኣስተማቐርቲ ፊልም ስለ ዝኾኑ እዩ እቲ ዕድል ተረኺቡ ኣነ። ኣስተማቐርቲ ደርፊ ስለ ዝኾኑ እዩ እቲ ዕድል ረኺቡ ኣነ። ሕጂ እታ ዝበለፀት ኣርቲስት ምዃኖም ዝኸሰብኩ ኣነ ምስትምቓር እያ። እቲ መኽሰብ ኣሎ። ገለ ከም ገለ ጎዲልኒ ትብሎ የለን? እዋእ፣ እሱ ደኣ ሰብ ኮይንካ ኩሉ ነገር ሙሉእ ዶ ኮይኑ? ግን መኽሰቡ ዓቢ። መኽሰቡ ዓቢ። መኽሰቡ ዓቢ። ክቡራት ተኸታተልቲ መደብና፣ ምናልባት ከምቲ ዝኾነ ኣብ ተዓዘብቲ ወይ ፈተውቲ ስነ ጥበባውያን፣ ብፍላይ ከዓኒ ኣብ ተጋደልቲ፣ ባዕ፣ እዚ ኩሉ ከርተትን ጉዕዞን መሪር ቃልሲ፣ ናጽነት ጥራይ እሞ እንታይ ውላድሲ ርኪባ ዶ ኾን ትኸውን? በዚኣ ዘይሓምም ህዝቢ፣ በዚኣ ንተጋዳሊት ሕልፍ ዘይብለላ የለን። ሊያ ኣጋጣሚ እወ፣ ሓደ ወሊደ እቲ ዘይምምላእን ገለን ካልእ ገልጠምጠማት ነይርዎ፣ ግን ሓደ ወሊደ ምስ በለት፣ ኣነ ኸኣ ንሓደን መንንን ምዃኑ ስለ ዝፈልጥ እየ፣ ሓንቲ መዓልቲ ዕድል ተተረኺቡ ከርእየኩም ኢለ ዝሓስብ ነይረ እሞ፣ እዚ ዝኣክል እዩ። ሲራክ እዮብ ሃብተኣብ ወዲ ሊያ ጎይትኦም ማለት እዩ እሞ፣ እስከ ከመይ ኣሰንቢድናኪ ዲና ዋላ? እዋ፣ ኣሰንቢድኩምኒ ጥራይ። ዘይተጸበኽዎ ነገር እዩ። ምስ ተወልደ ከም ዝፋለጡ እኳ ይፈልጥ ነይረ እንድየ። ናብዚ ክመጽእ ኢለ ግን ኣነ ትጽቢት ኣይነበረንን። በየናይ ኣጋጣሚ ክመጽእ ኢለ እሞ ክሓስብ። እዋ፣ ዋ፣ እንታይ ድዩ መሲልኪ ሊያ? ኩሉ ግዜስ ከምኡ እንታ ሽሙ ኣለዎ። ውላድ ክውለድ ከሎሲ ምልእልእ ዝበለ ክህልወካሲ ምስለይ እንዲኻ ትብል። ምስለይ እንድዩ ክትብል ክትሕበን እንድሕር ኮይኑ፣ ውጽኢት ናይ ዝጸዓርካዮ ዕዉት እንድሕር ኮይኑሲ፣ ዋላ ከምኡ እንተዘይበልካ፣ ባእ፣ ሰሪሖሞ እዮም፣ ባእ፣ ቆልዑ ዳ ኣዕብዮም እዮም ክብሉኻ ክኽእሉ ኣለዎም። ከምኡ ከይገለጽካ፣ ወደይ ከምዚ፣ ጓለይ ከምዚያ ከይበልካስ፣ ውጽኢት ናይ ኣተዓባብያኻ ኣብቲ ውጽኢት ረኺቦሞ ዘለዉ ክትሪኦ ከለኻ ትሕበን ኢኻ። ከምቲ ዝበልናዮ እኮ ብግቡእ ዕዮ ገዛኻ እንዳ ሰራሕኻ እንድሕር ትመጽእ ኮንካ ውጽኢት ኣለዎ። እንድሕር ዘንጊዕኻ ባዕልኻ እንድሕር ጸዲፍካ ጸኒሕካ ከኣኒ ዋጋ ኣለዎ። ስለዚ ንሕና ነሰጋግር ዘለና ብፍላይ እዚ ሓድሽ ወለዶ እዚ ክህነጽ እንደልዮ ዘለና ከም በዓል ሲራክ ዝኣመሰሉ ህንጻታት ክህነጹ እንድሕር ኮይኖም ካብ መጀመርያ ኣትሒዝካ እቲ ዋጋ እንዳኸፈልካዮ ትመጽእ። እዚ ናጽነት እዚ እኮ ካብ ብኣግኡ እዩ ዘዝሓተቶ ዋጋ ተዋሂብዎ። መወዳእታ ኸኣ ነጻነት ኮይኑ። ስለዚ ምውላድ ጥራይ ዘይኮነስ ንኹሉ ብሃገር ደረጃ እውን ዘሐብኑ ክውለዱ ከለዉ ቀዳምነት ዝድለ እሱ እዩ። ነታ ሃገር እዚ ክጸርዋ ዝኽእሉ ብሉጻት ዜጋታት ክውለዱ ምእንትስ ከመይ ነይሩ እቲ ኣተዓባብያስ ካብ ሲራክ ክንኣራርዮ ጸኒሕና እሞ እስኺ ኸ ኣሎ ድዩ? መጀመርያ ናይ ዝቐጻዕካ ናይ ዘዕበኻ ጥራሕ ኣይኮነን። ኣምላኽ ቀጺዑ ሃበኒ ዝበሃል ምስላ ኸኣ ኣሎ። እዚ እቲ ብዓቢኡ እዩ። ካልኣይ ኣነ ብፍላይ ከመስግኖ ዝደሊ ነቦኡ እዩ። ኣቦኡ እዮብ ሃብተኣብ ብርሃነ ናይ ብሓቂ ከመስግኖ ዝኽእል ወላዲ ኣቦ ጥራሕ ኣይኮነን። ኣቦ እዩ፣ ሙሉእ ኣቦ። ወሊዱ ከዕቢ ዝኽእል ኣቦ እዩ። ኣብ ልዕሊኡ ከኣኒ ብጣዕሚ እዩ ዋጋ ከፊሉ። ካብ ብቆልዕኡ ሓወይ፣ ዓርከይ እዩ ዝብሎ ነይሩ። ወደይ ከማን ኣይብሎን እዩ። እዚ ሓወይ፣ ዓርከይ እዩ ዝብሎ። በቃ ኩለይ እዩ ንዓይ እዚ እዩ ዝብሎ። ልክዕ ከምኣ ኸኣ ካብ ኢዱ ከይፈለየ ኸኣ ኣዕብይዎ። እዝከረካ እንድሕር ኮይኑ ሓደ ግዜ ኣብ ሰረጀቓ ከነርኢ ከለና ሒዝልና መጺእዎ። እወ። ከዛውሮ ኢሉ እዩ መጺኡ። መኪና ገይሩ፣ ኮቦርታ ገይሩሉ መደቀሲኡ። እዚ ሕጂ ትፈልጦ ስለ ዝኾንካ እየ ዝነግረካ ዘለኹ። ሒዝዎ መጺኡ። ኣብኡ እስኻ ኣናውንሲንግ ክትገብር በብቑሩብ፣ በብቑሩብ እንዳበልካ ናብኡ ክትከይድ ንሱ ኣብቲ ደንደስ ከምዚ ኢሉ ንዓኻ። እታ ደንደስ ኣስካላ ኮይንዋ። እወ፣ ሕጂ ርኣዮ። እዚ ሲ ንዕኡ ከሐጉስ ኢሉ እምበር ኣብ ስራሕ ውዒሉ ግዜ ረኺቡ ኣይኮነን ኣምጺዎ፣ ግን ንሱ ክዘናጋዕ ክርኢ ስለ ዘለ ማኪና መደቀሲኡ ትኽስ እንድሕር ኢሉ ኮቦርታ ስለ ዘድልዮ ኣብ መኪና ክድቅስ ስለ ዘለዎ። እዚ ሕጂ በቲ ንስኻ ትፈልጦ እየ ዝዛረብ ዘለኹ። ካልእ ንስኻ ዘይትፈልጦ ከኣ ኣብ ልዕሊኡ ዘፍሰሶ ዋጋ መእደኒ የብሉን። ብኹሉ ነገራቱ ከምዚ ናይዚ ምዕቡል ዓለም ከይተርፎ ኩሉ ኣብ ደገ ዘሎ እዚ ብምሉኡ መጻወቲ ቆልዑ ኣይትበል። ከምዚ ክብለካ ዝጸንሐ ከኣኒ እተን ቀዳመ ሰንበት ኣብ ግዜ ዕረፍቱ ዝርእየን ፊልምታት ንሳተን ከኣኒ ዓርቢ ምሸት ተኻርዩ ብሓንሳብ ይኸዱ ካብ ትምህርቲ ሒዝዎ ይኸይድ ተኻርዩ መፅዩ ቀዳመ ሰንበት ፊልም ይርኢ። እዚ ኣኒሜሽን ዶ እዚ ገለ ዶ እዚ ምዕቡል ናይ ደገ ዝበሃል ነገራት ኣለዋ እንድሕር ተባሂለን መፃወቲ መዘናግዒ መምሃሪ እንድሕር ኣሎ ተባሂሉ ኣብ ገዛ ሲራክ ኣሎ። ምኽንያቱ ብኸባቢኡ ምእንታን ከይጽሎ፣ ኣንታ እንዳ ኮስቶ ኣለዎም ኣነ ስለምንታይ ዘይብለይ ምእንታን ከይብል፣ ከብድና ወዲ ዓከር እንዳበላዕና ንዕኡ ሳይክል ግዛእሉ። ካብ ንእሽትኡ ካብዛ ሰለስተ እግራ ትሒዝካ ናይ ወዲ ካብ ጅሮሎ ትሒዝካ ወዲ 2 ዓመት ወዲ 3 ዓመት ካብ እንዳ ብብሽግሌታ፣ እታ ብሽግሌታ ከይወደቐ ከይተሓፀፀ ትምህርቲ ክኸይድ ጀሚሩ በኣ። እዚ ሕጂ ረኺቡ ኣይኮነን፣ ግን ከባቢኡ ከይጸልዎ፣ ከባቢኡ ከይጸልዎ ትምህርቲ ከምኡ ተወሳኺ ትምህርቲ። ኣነ መጀመርታየ፣ ንእሽተይ ከሎ ቀዳማይ ክፍሊ ምስ ኣተወ ካብ ኣብ ጎልጎል ዝውዕል ኢለ ሽዑ ኣስመራ ኢንግሊሽ ስኩል ኣብዛ ጥቓ ክሪስታል ነይራ፣ ኣብኣ ኣመዝጊበዮ። ኣብኣ ምስ መዝገብክዎ ግን ኩሉ ነገራቱ ርእዩ፣ ድሓር እቲ ቤዝ እቲ ቋንቋ እንድዩ ኢንግሊሽ፣ እሳ እታ ቤዝ እያ። ካብኡ ግን ኣየናይ ይዓቢ? እቲ ፊልምታት ዝሪኦ ይዓቢ። እቲ ናይ ህፃናት ኩሉ እቲ ቋንቋ እዩ። ሕጂ እንድሕር ቋንቋ ፈሊጡ ንዝኾነ ነገር ኣንቢቡ ክርዳእ ኣይፅገምን እዩ። ዕላማና ሕጂ ኣነ ናብኡን ንሱ እዩ። እዚኣ ሕጂ እታ ዝዓበየት ኣብ ልዕሊኡ ዋጋ ዝኸፈልናያ እያ እዚኣ። ብዓቢኡ ኸ ከምዚ ዝበልኩኻ ኣምላኽ ቀፂዑ ሃብካ። እቲ ኩሉ ግዜ ወላዲ ዝብሎ እቲ ኣስተምህሮ ከምቲ ክብሎ ዝፀንሐ እንታይ ክግበር ኣለዎ፣ እንታይ ክግበር የብሉን፣ እንታይ እዚ ሕብረተሰብ ኣየናይ ይኽፍእ፣ ኣየናይ ኣይኽፍእን፣ ኣበይ ልዕሊ ኩሉ ክደሃል ከም ዘይብሉ ክምልስ ከም ዘለዎ፣ እዚ ክስቶ እንድዩ፣ እዚ ከምዚ እንድዩ፣ ዋ፣ እንታዋይ ኮይኑ እሞ፣ ከምዚ እኳ እዩ፣ ከምዚ እኳ እዩ። ንስኻ ከምዚ እንድሕር ኮንካ እኮ ከምዚ እዩ፣ ዋላ ሓንቲ። እሱ እኮ ካባኻ ፍሉይ ኣይኮነን፣ ከማኻ እዩ። እንድሕር ንሱ ንፉዕ ኮይኑ፣ እወ፣ እቲ ንሱ ዝገበሮ ክትገብሮ ጥራሕ ዘይኮነ ንዑ ኢኻ ክትሓልፎ ዘለካ። በዚ ከምዚ እንዳበልና ኢና ዓብይናዮ። ኣቦኡ እሞ ነዛ ኣብ ኣስመራ ዘላ ፍልይቲ ነገር ትበሃል ከይርኣዮ እንድሕር ሓዳሽ ነገር ተኸፊታ ኣላ። ምኽንያቱስ ከይተርፎ፣ ካብ ከባቢኡ ከይፍለ፣ ኣብ ቅድሚኡ ካልኦት ደቂ ቤት ትምህርቱ ኣማኑኤል እዩ ዝመሃር ነይሩ፣ ካብኡ ቀይሕ ባሕሪ ተሓኪዩ ሰሚዑ ስኒ፣ "እዋይ ኣበይ እያ እዚኣ ትኸውን እዛ ቦታ እዚኣ?" ኢሉ ሃንቀው ምእንታን ከይብላ ክፈልጣ ስለ ዘለዎ ይወስዶ፣ የርእዮ። እዚኣ ሓደ ግዜ ሕሉፍ ሓሊፉ ሲ ዝኾነ እዚኣ ግዝኣለይ እዮብ እንድሕር ኢልዎ ከይዱ እዩ ዝገዝኣሉ። ሓደ ግዜ እንታይ ኢልዎ? "ፈረስ ግዝኣለይ" ኢልዎ። ፈረስ ኣብቲ ገዛውትና ሲ ፈረስ ዘጋልቡ ፈረስ ነይርዎም። እዮብ ኢልዎ፣ "ሂ፣ ፈረስ ግዝኣለይ።" እንታይ ክገብር? ግን እንታይ እዚ ካብ ኣመና ድሌታቱ፣ ዝመልኣሉ። ንዓይ ዘይግዝኣኒ ምኽንያት ሲ የለን። የለን። እወ። ሕጂ ኣይናይ ይግዝኣሉን ኣይናይ ይግዝኣሉን ከዓ ይፈልጥ ማለት እዩ በዚ ኣጋጣሚ። ሕጂ ኣነ በዚ ኣጋጣሚ እዚ ነብኡ ብጣዕሚ እየ ዘመስግኖ። ከምዚ ክብለካ ዘለኹ ወላዲ ጥራሕ ኣይኮነን። እወ። ሓደ ግዜ ሲ፣ ማለት ናይ እዮብ ዘይኮንኩስ ኣብ ኣተዓባብያ እንዴ ሳዋ ምስ ከደ ሲ ፎር ኣብ ኣምፂኡ መፂኡ። ንሓር ሓንቲ እንታይ ኢላሃኒ? "ሊያ፣ እንቋዕ ሓጎሰኪ" ኢላሃኒ። "እወ፣ ሓጎስ ሃብኪ" ኢለ እያ። በቃ እታ ወዲ ሰበይቲ ትብል ዘረባ ሴርክያ ኢኺ። ንሕና ደቂ ኣንስትዮ ኣዕቢና እንታይ ከነፍሪ ከም ንኽእል ኣርኢኺ ኣለኺ። እዚኣ ሴርክያ ኢኺ። እዚ ወዲ ሰበይቲ እንድዩ፣ ሰበይቲ ዘዕበየቶ እንድዩ ዝበሃል ዘረባ ሴርክዮ ወዲእኺ ኣለኺ። ያኒ እዚ ግን ኣነ ጥራሕ ኣይኮንኩን፣ እንኮላይ ኣቦኡ እዩ። ዋጋ ናይ ኣቦኡ እዩ ልዕሊ ኩሉ። ኣነ ከም ሰበይቲ ኣብ ገዛ ጸኒሐ፣ ሰበይቲ ትገብሮ፣ ኣደ ትገብሮ ይምዕድ፣ እንጀራ ይቕርብ። ኣነ ግን እቲ ሰለስተ ርብዒ ነቦኡ እየ ዘመስግኖ። እንቋዕ ኣምጻእኩሞ፣ ምኽንያቱ ናይ እዮብ ሞያ ምተሓልፈ ነይሩ። ዋ፣ ኣይሕለፍን። ስነ ጥበባውያን ዘለናዮ ሲራክ ብቆልዑ ዘይፈልጦ የለን። ምርኢት ይኹን፣ ጉዕዞ ኹን፣ ምዝንጋዕ ኹን፣ ገለ ኹን ገለ። እዚ ፍቕሪ ናይ ኣቦ እዩ። ነብሲ ወከፍ ወላዲ ኣብ መወዳእታ እተን ዘርእይወን ዘሎ ብልክዐን ክሓፍስ እንድሕር ኮይኑስ፣ ብኣግኡ እዩ ዋጋ ክኽፈል ዘለዎ መበልየይ እዚ እዩ። ምኽንያቱ፣ ናይ እዮብ ከም ኣቦ ከምዚ፣ ኪድ በል ወዲኣ ድያ በሊዓ ሰትያ ቻው፣ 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 ኪድ፣ ኪድ፣ ነዛ ንኽዘናጋዕ ንግዚኡ ክብል ኣብ ኣእምሮኡ ዝኾነ ይኹን በሰር ዘይብሉ ብጻዕድኡ ክዓቢ ዋጋ ከፊሉ እዩ። ናይ ኣደ ጥራይ ኣይኮነን። ቅድሚ ሲራክ ምምጽኡ ኣትሒዝና እውን ተናኺፍናዮ ጸኒሕና ኢና። እዚ ከኣ ሓደ ካብቲ ወይለይ ከምዚ ክትሓፍስ እንድሕር ኮንካ እዚ ብኣግኡ ዝትሕተቶ ሕቶ ኣሎ ማለት እዩ። እሱ እዩ ክግበር ዘለዎ ኢሉ። እዚ ወለዶና ታሪኽና እንዳፈለጠ ክዓቢ ክኽእል ኣለዎ፣ ከነዘንትወሉ ኣለና ንብል ዘለና። ብኩሉ ነገር ምዕሩይ ክኸውን ክኽእል ኣለዎ። ታሪኽና ኩሉ ዘንትይዎ ሲራክ። እቲ ዓይነት ኮንፊደንስ እዩ። ኣብ መንቀራቕሮታት ሰሜናዊ ምብራቕ ሳሕል ወይ ኣጻድፍ ኮንካስ ንሕና እተን ዘይትድረባ እንተሃልየን እውን ንደረባ፣ ጨው ኣይኮናን ኣይንሓቅቕን። እንታይ ዓይነት ኮንፊደንስ እዩ ነይርዎም? ይግረም እየ። እዚ እዩ እቲ ውርሻ፣ እዚ እዩ እቲ ክውረስ ዘለዎ። ነዚ ክትወርስ እንድሕር ኮንካ ግን ስለ ዝበልና ታሪኽና ስለ ዝገለጽና ጥራይ ከ ኣይኮነን። ክዓብዩ ከለዉ እውን እቲ ዝኽፈል ዋጋ ክትከፍል ክትክእል ኣለካ። ፍቕሪ፣ ሓድነት፣ ምትሕቑቋፍ፣ ምትሕልላይ ኣብ ኣዲኦምን ኣቦኦምን። ክምልኣልካ ሃፍቶም፣ ክምልኣልካ፣ እዮብ ፖለቲካ እዩ ዘዕልሎ። ኣብ ልዕሊ እዚ ኩሉ ዝገብሮ ናይ ትምህርቲ ፖለቲካ እዩ ዘዕልሎ። መጽሓፍ ናይ በዓል ራእሲ ወልደንኪኤል፣ መጽሓፍ ናይ ታሪኽ ናይ በዓል ራእሲ ባህታ ሓጎስ፣ መጽሓፍ ናይ ሃይሉ ኣባጋላ፣ ናይዚኦም ኩሎም ራእስታት ዝነበሩ፣ ናይዚኦም ጻዕዳ ክርስትያን ኣይትበሎም፣ ሃዘጋ ኣይትበሎም፣ ድግሳ ኣይትበሎም፣ ገለመታት ኩሉ መጽሓፍቲ ነፍሲ ወከፍ እዩ ዝገዝኣሉ። ነፍሲ ወከፍ ገዝኣሉ። ታሪኽ ከኣኒ፣ ታሪኽ ገድሊ ኤርትራ ከኣኒ ኮፍ ኢሉ የዕልሎ። ክስቲ ከምዚ ተኾነ፣ ከምዚ ተኾነ፣ ከምዚ ተኾነ፣ ብምሉእ እቲ ታሪኽ ሕጂ ኣነ፣ ኣታ እዮብ ደይ ትገድፎ፣ እንታይ ገይርካ እዚ ቆልዓ ይብሎ። ስቐሊ፣ እንታይ ገይሩካ? እዚ እኮ መሰረትና እዩ። እዚ እኮ ሃገራውነት እዩ። ሃገራውነት ካብዚኣ እዩ ኮስኪስዎ። ካብ መጽሓፍትን ካብ ሕክያ ናይ ገድልን። ሕጂ ሕክያ ናይ ገድሊ ክመጽእ ከሎ ሲራክ ከምዚኣ ኢሉ እዩ ዝርኢ። ዳሕራይ ከ፣ እንታይ ገይሮም፣ በየን ከይዶም? እዚ ምንጪ ናይ ኣቦኡ እዩ። እዚ ኩሉ ዝብለካ ዘለኹ መጽሓፍቲ ታሪኽ ናይ እዞም ራእስታት ዝተጻሕፈ ኣብ ገዛና ኣሎ ስጋዕ ሕጂ። ብቆልዑ ንሱ ይዕብይዎ እቲ መጽሓፍቲ እቲ። ብኡ መጠን ከኣኒ ሃገራውነት። ሓደ ግዜ እዚ ናይ ኢትዮ ኤርትራ ኲናት ምስ ኮነሲ ኣብቲ ገዛውትና፣ ምእንታን ክሕርቆስ ኣምሓራይ እዮም ዝብሎ ኣብ ሰታ እንተኣቶ። ይሓርቕ። ድሓር እዚ ነፋሪት ደብዲባ ምስ ተባህለስ መጺኦም እቶም ገዛውትና ክሕርቅዎ። መጺኦም፣ ህዝባዊ ግንባር ደኣ ደፊኦሞም እንድዮም። ኢሉ፣ ህዝባዊ ግንባር ደፊኦሞም። ርኢኻ ዶ? ነፋሪት፣ ዋእ፣ ኣታ ወዲ ገብረ እንታይ ኾንካ እታ ከምኡ ትብሎሲ? ባእ፣ ደፊኦሞም። ብብኽያት ክንፍነፍ ህዝባዊ ግንባር ተደፊኦም ኢሉ። ዋ! ብብኽያት ክንፍነፍ። በቃ እስከ ውፅለይ ውፅለይ ኢለ ኣነ ነቶም ገዛውትና ኣውፅኤዮም። ገና ወዲ 6 ዓመት እዩ እኮ። እዋ! እዚ 97 እንዴት ኲናት ጀሚሩ? 98። እዋ፣ ወዲ 7 ዓመት ኣሎ ማለት እዩ። ሽዑስ፣ 6 ገለ። ብብኽያት ክንፍንፍ ህዝባዊ ግንባር ተሳዒሮም ኢሉ። ህዝባዊ ግንባር ገለ እኳ ዘይኮነ ሽዑ ብዙሕ ኣይርዳእካን ድዩ ህዝባዊ ግንባር ገለ። ተጋዳላይ ኣምሓራይ ገለ ይርዳእ። እዋ። ኣምሓራይ ስን ተጋዳላይ ደፊኡ። በቃ ከምኡ ይርዳእ። እወ፣ እቲ ዘረባ ግን ተጋደልቲ ህዝባዊ ግንባር ሲ ተሳዒሮም። ዋ፣ ህዝባዊ ግንባር ኢሉ እንድዩ ዘዕልሎ ኣቦኡ። ህዝባዊ ግንባር ተሳዒሮም። ሓቆም ድዮም ልያ? ሓቆም ድዮም? ኣንታ ሲራክ ሓስዮም እዮም። ሓስዮም እዮም። ንዓኻ እዮም ክሕርቁኻ ደልዮም። እሞ ሓስዮም እዮም። እወ ሓስዮም እዮም። ሽዑ ናይ ቆልዓ ነገር ርሳዕ ኣቢልዎ ጎልጎል ከይዱ ክጻወት። እዚ ኣቦኡ እዩ ከምኡ ገይሩ ኣዕብይዎ። ዘይተኣደነ መጽሓፍቲ እንዳምጸአ። ዋላ እዚ ሕጂ እዚ በብእዋኑ ዝወጽእ መጽሓፍቲ ናይዚ ታሪኽ ናይ ኤርትራ ኣብ ገዛና ኣሎ። ንዕኡ ኢሉ ዝመጸ ኣነንብቦ። ሓደ ምጽእ፣ ሓደ መጽእ፣ ሓደ መጽእ። ሕጂ ኣብቲ ገዛና ዳርጋ ናይ ምንባብ ባህሊ ኣሎ። ሕጂሲ ኣነ ሓይሊ ኣብ ልዕሊ ወዱ ንእዮብ እየ ክገልጽ ደልየ እዚ ኩሉ ዝብል ዘሎ። እወ፣ ናይ ብሓቂ፣ ናይ ብሓቂ። እዚ ሓላፍነት፣ እንድሕር ሓሚቑ ወዲ ሰበይቲ ይኸውን፣ እንድሕር ሓሚቑ ንፉዕ ተኾይኑ ከዓኒ ቀዳምነት ሰብኣይ ባድላ እገዝእ ኣብ መመረቕታ ክሳተፍ። እዚ እዩ ሕጂ። እዚ ሕጂ፣ ኖ፣ ኖ፣ እቲ ኣቐዲሙ እቲ ዝግበር ዝገበረ፣ እቲ ዝውፈር ዘውፈረ እኮ፣ ንኣብነት፣ ኮንግራ እንኳዕ ሓጎሰኪ፣ ፎር ኣምፂኡ ሲራክ። ንስኺ እኮ እብላ ስለ ዘለዋ፣ ወ፣ ሓጎስ ሃብክን ኢኺ ትብሊ እምበር፣ ክነቅል ከሎ ኣትሒዙ ሲራክ ፎር ከምፅእ ምዃኑ ኣረጋጊፅና፣ ሳምሶም፣ ወዲ ሻውል ፎር ከምፅእ ምዃኑ ኣረጋጊፅና ንፈልጥ። ስለምንታይ እዩ? እቲ ዝገበርካዮ እንዳበልካ። እዚ ሲ ካብቲ ሓደ ናይ እዮብ ሃብተኣብ ልክዕ ከመደ ብቆልዑ ከሎ ኣነ ጥራይ ዘይኮንኩስ ኩሎም ስነ ጥበባውያን በዓል ማዕበል ጽባሕ ንግሆ ክሰምዑና እንድዮም ወይ ርኢና ኣለዉ። ልክዕ ከኣ ከም ዝትብልዮ ዘለኺ ከኣኒ ከም ዓቢ፣ ከም ኣባል፣ ከም ኣባሉ ኣታ ብጻይ ኢሉ ዝጽውዕ። ተበገስ ብጻይ፣ ትበልዕ ዲኻ ብጻይ? ከምኡ እንዳበለ ኣዕብይዎ። ስለዚ እታ ጻማ እዮብ ሃብተኣብ እውን ክትግለጽ ኣለዋ ዝበልክያ ብቐንዱ ስነ ጥበባዊ እዩ። ከም ማእከልነት እውን ንብዙሓት ሞዴል ኮይኑ ብደረጃ ሓላፊ ኣብ ማእከላይ ባህሊ ውድብ ክሰርሕ ዝጸንሐ እዩ። ስለዚ ሓደ ንዕኡ ዝመስል ክፈጥርን ከዕብን ግድነት እዩ። ሓደ ኢላትና ሓደን ክንዲ ሽሕን ዝበልኩኹም ከኣኒ ክትርእይዎ ምእንቲ ብኣካል። ሕጂ ግን ካብ መንጎ ስርሑ እውን ስለ ዝኾነ ነዚ ንገብሮ ዘለና ደጊፉ ወሸለ ኣነ መጽየ ከበርክቶ ዝኽእል ጉዳይ ሃልዩ መጻኹ ኢልና እዩ መጽዩ እሞ ሕጂ ግን ንሕና ዕላልና ክንቅጽል። ሳዶ ንእሽቶ ዶ ክዛረብ ኣነ? እወ፣ ማለት ሕጂ ቁሩብ ሓሲበላ። እንታይ ይበሃል ኣብዚ ሕብረተሰብና? ኣይትርብሑ እምበር ኣይትብዝሑስ መርገም ኣይኮነን ይበሃል። ንሕና በዚ ሓደ ወድና ረቢሕና ኢና። ዶክተር ሲራክ ተባሂሉ። በዚ ኣጋጣሚ ከዓ የቐንየልና፣ ኢድና ዘይሰበርካና ይብሎ። ካልእ ዶክተር ጥራሕ ዘይኮነ ስነ ጥበባዊ እዩ፣ ደራሲ እዩ፣ ይደርስ እዩ፣ ባዕሉ ይኣሊ እዩ። ገለ ፊልምታት እውን ሰሪሑ ኣሎ። ሓንቲ ሶይራን ኣብርሃምን ትብል፣ እታ ቀዳመይቲ ሓሙሽተ ክፋል ዝነበራ፣ እታ ዳሕረወይቲ ከኣኒ 22 ክፋል ዝነበራ፣ ክልተ ገጽ ዘለዋ ማለት እዩ። ካልእ እውን ገለ ክልተ ስራሕ ከምኡ ሰሪሑ እዩ። ስለዚ ዶክተር ጥራሕ ዘይኮነ እንኮላይ ጸሓፋይ እዩ፣ ጸሓፋይ እዩ፣ ተዋሳኣይ እዩ፣ ባዕሉ ዳይሬክት ይገብር እዩ፣ ባዕሉ ካስት ይገብር እዩ፣ ኩሉ ነገር ይገብር እዩ። ስለዚ በዚ ኣጋጣሚ እንቋዕ መጎሰካ ሲራክ ወደይ፣ እንቋዕ እዚ ዕድል እዚ ረኸብካዮ ብጻዕርኻ ብድልየትካ፣ ንዓና ከዓ ሒዝካና ኢኻ እሞ ቴንክ ዩ። ኦ፣ በሉ ራዩ። ብልክዕ ኢና ንዓኣ ሳርፕራይዝ ጌርናያ። ምኽንያቱ ንዶክተር ሲራክ ኣብዚ ኮፍ ኣቢልናያ ጸኒሕና፣ ንጉልባባ ከምዚ ገይራ ምስ ሓዘቶ ግትር ኢላ ከመይ እንታይ ክገብር በየን መጺኡ በየን ተረኺቡ እንድያ ኢላ ንዓና ከኣ እሳ ከኣ ሳርፕራይዝ ገይራትና። ኣነ ሰሚዐ ገለ ገለ ኩሉ ኣእምሮይ ግን ኣነ ዶክተር ሲራክ ምስ ተባህለ ጥራይ በቃ እቲ ካልእ ሲ ተወሳኺ እዩ እየ ዝብሎ ነይረ እሞ እቲ ናይ ኣቦን ናይ ኣዲኡን እውን ኣጠቓሊሉ ሒዝዎ ጥራይ ዘይኮነስ ብዕምቆት ብምዃኑ እውን ሳርፕራይዝ እዩ ንዓይ። ስለዚ ናይ ብሓቂ ዕድለኛታት ኢኹም። ነዚ ሃገር፣ ንሃገር፣ እወ። ነዚ ህዝቢ ከም በዓል ሲራክ ዝኣመሰሉ እንድሕር ኣፍርያ ኤርትራ እታ ናይ ጽባሕ ኣብ ልቢ ነብሲ ወከፍ ዘላ ከምዚ ክትከውን እያ ዘይብላ ኣብ ልቢ ነብሲ ወከፍ ዝብህጋን ዝሓልማን ሃገር ኤርትራ ከምዚኦም ምስ ፈረዩ፣ ኣይ ሕጅስ ዋናታት ኣለዋ በዓል ፈልጥ ኣብ ትብለሉ ደረጃ ዝብጻሕ እሞ እንቋዓ መጎሰኩም ንስኹም። መጎስ ይሃብኩም። ንኩሉ ህዝቢ ኤርትራ ከኣኒ እንቋዓ ኣብጽሓካ። ስኽፍ ዘየብል ከምዚ ዓይነት ሰብ እዩ ዝስራሕ ዘሎ ኣብዚ ሃገር እሞ ክትሕጎሱ ምእንቲ ኢለ ንዶክተር ሲራክ እዮብ ኣምጺኤልኩም። ስለዚ ስርሑ ክገብር ከነፋንዎ ምሳና ኮንኩም ኣዕጅቡና፣ ኣዕጅቡና። ሲኩ፣ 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 ሲኩ። ብሽም ኩሉ ተኸታታሊ ናይ ህድሞና ነባሪት ሕጂ እውን ብልቢ እየ ዘመስግነካ። Thank you. Thank you, thank you, thank you, thank you፣ ሲኩ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። እረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሊያ ጎይትኦም ዳርጋ ንሎሚ ሕጂ እውን እንዳነጠርና፣ እንዳነጠርና፣ ገለ መለ፣ ገለ ስግር ስግር እንዳበልና እምበር ሓደ ብሓደ ኢልካ እንዳኸድካ እቲ ግዜ መወዳእታ ክህልዎ ኣይክእልን እዩ። ብዝኾነ ግን ንዓኺ ንዓና ንኩሉ ኣውድየንስ ሲራክ ከነላሊ ምኽኣልና። ውፅኢት ክልተ ስነ ጥበባውያን ተጋደልቲ ዶክተር ሲራክ ምዃኑ ኩሉ ስነ ጥበባዊ ዝሕበነሉ ሓደ በረከት እንዲ ዝበሃል እዚ። ሕጂ ግን እስከ ቅድሚ ምውዳእና ምልስ ኢልና ሊያ ጎይትኦም ዘይመሰልክዮ የለን እየ ዝብል ኣነ። ካልኦት እውን ከምኡ። ብፍላይ ፅልልቲ ኮንኪ ሰሪሕኺ ሓደ ግዜ እንታይ እያ፣ ከመይ እያ፣ መን ሂብኪ፣ ከመይ ተበሪሃትኪ ስኽኸ? እስከ ብዛዕባ እዛ ፅልልቲ፣ ፅሉል ኮንካ ምስራሕ እዚ መዓት ነገራት እንዲኻ ክትከውን እንድሕር ኮንካስ ክትከውን ኣለካ። እዋ፣ ካብ ክዳንካ ምግልባጥ ጀሚሩ። እዋ። እንጂ መጀመርታ ን90 ንኤውሮጳ ክንከይድ ከለና እታ መጀመርታ መንቀሊታ እቲ ድርሰት ናይ ኢሳያስ ጸጋይ እዩ። ኣብ ምዝንጋዕ ኣብ ዓራግ ረቡዕ ረቡዕ ዝግበር ኣብኡ እዩ ደሪስዋ። ንሕና ኣብ ዘይነበርናሉ እዋን እንተዘይተጋግየ፣ ንሕና ኣብ ዘይነበርናሉ እዋን እቶም ዝተረፉ ኣብኡ መዘናግዒ መደብ ናይ ባህሊ ይገብሩ ነይሮም። ሕጂ ነዛ ድርሰት እዚኣ ባዕሉ ተዋሳኣይ ሃና ጥላሁን ሰበይቱ ኮይኖም ፈትየኪ፣ ፈተኹኺ ኢሎም ብብዙሕ ናይ ፍቕሪ ነገራት እዮም ዝዛረቡ። ብዘይ ብኣኺ ወጊሓ ኣይትምሰ ኢሎም እዮም። በቃ መወዳእታ ዓለም እዮም ዝገልፅዎ ነቲ ፍቕሮም። ድሓር ሓንቲ ፅልልቲ መፅያ ንሓዲኹም ክቐትል እየ ትብሎ። ድሓር ንሱ ዋ፣ ምክንያቱ ይምሕሉ ይጥሕሉ እዮም ፀኒሖም። ቆልዑት ከም ዘይብሎም እዮም ክሳይ ፀኒሖም። ዋ፣ ኣነ ኣቦ ስድራ እየ፣ ሓሙሽተ ቆልዑት ኣለውኒ። እዚኣ ግን ፃልጣ እያ፣ ነዚኣ ቅተልያ ይብላ። እሳ ከዓኒ ዋ፣ ኣነ ክንድዚ ቆልዑ ኣለውኒ፣ ዝዓብዩ ቆልዑ ኣለውኒ፣ ንዕኡ ቅተልዮ። ተፈራሪዶም ንሓዲኹም ክቐትል እየ እያ ትብል እታ ፅልልቲ። ድሓር ትትኩስ እሳቶም ወድቁ ማለት እዩ። ሰንቢዶም እዮም እምበር እታ ሽጉጥ የብላን እታ ፅልልቲ፣ ኣርቲፊሻል ሽጉጥ እዩ። ንሶም ግን ተፈራሪዶም ማለት እዩ። እቲ ሓቅስ ወፂኡ ማለት እዩ ብሰንኪ እታ ፅልልቲ። እዚኣ እያ ነይራ። ዳሕራይ ኣብ ነዚኣ ሕጂ ሒዘ ኣነ ናበይ ከይደ? ንኢሮጳ ከይደ ተዋስኦ ማለት እዩ። ወይኒ መን እዩ ወደይ ነይሩ እቲ ወዲ? ተፍቃሪ። እ? ተፍቃሪ። እወ፣ ወይንን ሓደን እዮም ነይሮም። መን ምዃኑ እንድዒ። እታ ጓል ግን ወይኒ እያ። ወይን ተወልደ ማለት እዩ። እያ። ኣብ ሰሪሕናያ። ኣብዚ ብምሉኡ ዝዘርናሉ ስጋ ኣሜሪካን ኤውሮጳን ኩሉ ሰሪሕናያ። በቃ ሰብ ብጣዕሚ ይሕጎስ ነይሩ። ምክንያቱ እቲ ርእሰይ ወንጫር እዩ። ኣብ ገሊኡ መንዲል ይኣስረሉ። ኣብ ልዕሊ ክዳነይ ቆምሽጢ እየ ዝኽደን። ጥራሕ እግረይ እየ። ገሊኡ ቁፃሪ እዩ፣ ኣብዚ እዩ ዝበፅሕ። ዳርጋ ፍርቂ ፍርቂ፣ በቃ ከምዚ ናይ ፅሉል ህይወት እዩ። ሕምጅግጃግ እዩ እቲ ክስታይ። ኣብዚ ምስ መጻእና ሽዑኡ ኢሳያስ ጸጋይ ከም ብሓድሽ ክስእላ ደሊ። ንመን ንእቱ? ንማዕበል። ጥሕኒ ጥሕኒ ይብል። እወ። ሽዑ ኣነ ንማዕበል ኣብ ኣንጎሎ ረኽቦ። ኣብዚ ሕጂ ከባቢ ሞሞና እንዳ ካፈ ዘሎ ኣብኡ ኢና ስኢልናያ። ኣብቲ ጎደና ሓርነት። ኖ፣ ኖ፣ ጎደና ሓርነት ኣይኮነን። ሞሞና? እወ፣ ሞሞና ሬስቶራንት ድዩ እንዳ ካፈ እዩ ገለ ሬስቶራንት እዩ ይመስለኒ። እዚ በቃ በቲ ግልባጥ ፖስት ኦፊስ ናብዚ ኢታቱ። ኦኬ፣ እወ፣ እወ። ምሻላ ኣብኡ ናይ ገለ ተውፅእ ኣላ ብደገ ዝመፀካ ናይ ፖስታ ኣብቲ ኤርያ ናቱ ኣብኡ ኢና ስኢልናዮ። ሕጂ እንዳ ጋዝ ገለ ኣሎ ኣብቲ ከባቢ። ኣብኡ ኢና ስኢልናዮ። ማእከል ከተማ እዩ። ጥሕኒ ጥሕኒ እዩ ድብል። ኣነ እቱ ምስ በልክዎ ነፅልልቲ ምስ ሽጉጠይ እሱን ጥሕኑን ፋሕ እዩ ድብል። እዚ ኩሉ ሰብ ፅልልቲ መፂኣ ኢሉ እዩ ዝእከብ። ሆ፣ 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 ሆ እዩ ዝብል። ኣነ ከዓ ምስ ሰምካ ሆ፣ ሆ፣ ደድሕሪኡ ክቐትሎ ገለ መለ። ሕጂ ካብዚ እየ ናብኡ ዝኣቱ። እዚኣ እያ እታ ስራሕ ነይራ። ንዕኦም ሽዕኡ ነቲ በዓል ጥሕኒ ኣባሪረ፣ ጥሕኑ ፍሲሰ ናብ በዓል ወይኒ ኣቱ። ኣብኡ ከዓ ንሓዲኹም ክቐትሎ ይብሎም። ምረፁ እዩ። ያው ትውዳእ እሶም ሕጂ ትጉዶም ይቕላዕ ማለት እዩ። ተሳኢላ እያ እዚኣ? ወ፣ ተሳኢላ። እንታይ ትብሊ? ወ፣ ኢሳያስ ጸጋይ እንዲ ናቱ ድርሰት እዩ፣ ባዕሉ ኩሉ ነገር እዩ ስኢልዋ። ባዕሉ ከማን ከይከውን ተዋሲእዋ እንተዘይተጋግየ። ልክዕ እታ፣ እወ፣ ከምኣ እንድያ ኣብኣ ከላ እያ ጽልልቲ በቃ። ብህይወታ ጽልልቲ። ስጋዕ ሎም እዮም። ኣንቲ ስኺ ዳታ ጽልልቲ እንዲኺ ይብሉኒ ሓንሳ ሓንሳ። ንዓኣ ዝርእዩ ብጣዕሚ እዮም ዝክርዋ። ናይ መጀመርታ ስራሕ ከኣ ስለ ዝኾነት። ኢሳያስ እትው ኢሉ ይፍቲ ኣርት ኣትዩ። ከም ስራሕ። ኢሳያስ ሓደ ተሃኑ ከውፃሉ ዘይከኣለ ኣብ ውሽጡ ዝነበሮ ብዙሕ ነገር እዩ ነይርዎ። ምፅእ ኢሉ ኣብ ፊልም ዝበሃል ነገር እኮ እሱ ኢሳያስ እዩ ኣርእየና ፍቕርን ኲናትን። እወ፣ ፍቕርን ኲናትን። እዚኣ ከማን ኣርእስታ እንድየ ረሲዐያ። ኣነ ናይ ኢሳያስ ዘይርስዓኒ ማለት ብዙሕ እንድዩ ዝሰርሕ። ኢሳያስ ግጥሚ ነይራቶ ሓንቲ፣ ኤርትራ ኣብ ሰራውር ደመይ ትብል። ዘይርስዓ ከም ኣርእስቲ ዝስሕበካ ኣርእስቲ ምሽ ኣሎ። ኤርትራስ ኣብ ሰራውር ደመይ ትብል። ልቢ ተጋዳላይ። ልቢ ተጋዳላይ፣ እወ። ብዙሕ ነገር እዩ ከም ኣርእስቲ። ኣለም ኢራብ ዝኾነት፣ ኢራብ ኢሎማ ክትዘልል ሪኦማ፣ ኢራብ ኢሎማ ትብል ኣብ ሃይለ ነብሲ ወከፍ ተጋዳሊት ተን ኣብ ውግእ ኣነ ተን ዝርካቤተን ኣብ ውግእ ዝረኣኽወን ነብሲ ወከፍ ተጋዳሊት እያ ትረኣየኒ። በዚ ሬድዮ ሒዛ፣ በዚ ከም ሰባ ሽጉጥ ሒዛ ክጎያ ከለዋ፣ ኩለን በዓል ጓል ጥሮታ በልየን፣ በዓል ህይወት መጎስ በልየን፣ በዓል ኩለን በዓል ኣስቴር ከውሒ ዝበሃላ እተን ኣዘዝቲ ሰራዊት ዝነበራ። ሕጅስ ንኹለን ለለ ናይ ዝበልካ ኣይኮነን። እንታይ ይርከብ ገላጺ? እዋ፣ እንታይ ትጥቀም? እንታይ ቋንቋ ትጥቀም? ኣነ ሳላ ኣተዓባብያይ፣ ኣብ በዚ መታሕት ስለ ዝዓበኹ፣ እቲ ናተይ ኣክሰንት ከምዚ ደሓን ናብ ትግረ ንበሎ ዋላ ናይ ብሌን ንበሎ፣ ኣብቲ ከባቢ ማለት እዩ። ሕጂ ከምኡ ኣለኒ። ሓንቲ መርዓኻ የርእየኒ ትብል ፊልም ሰሪሕና ነይርና። ዳይረክተራ ኣወል ስዒድ እዩ። ሕጂ ኣነ ኣርሄት ኮይነ ሰሪሐ። ኣርሄት፣ እቲ ናተይ ኣክሰንት ሲ ትግረ እዩ። ሕጂ ብስርዓት እንድየ ጸሪየ ኣነ ናብ ትግርኛ፣ እምበር እቲ ቀደም ሲ ይሕወሰኒ ነይሩ እዩ። ክሳብ እዚ ዋልታ ባትካላ ከለና። እወ። ዋላ ብሰንኪ ከምኡ ከማን ሲ ኣብ ተዋስኦ ክትሰርሕ ኣይትኽእልን እያ ዝተባሃልኩሉ ግዜስ ነይሩ። ብሰንኪ እቲ ናተይ ኣክሰንት ማለት እዩ። መርዓኻ ኣርእየኒ ትብል ግን ኣርሄት ኮይነ፣ ሓንቲ ጓል ባርካ ኮይነ፣ ሓደ ሓበሻ ዝተመርዓወኒ። ጓል ባርካ ዲኮነስ ጓል እዚ እቲ ከምዚ ዝብለካ ዘለኹ ኣክሰንት። ሰንሒት በሎ ደሓነ ኮይነ ኣብኡ ሰሪሐ ነይረ። መርዓኻ የርእየኒ ትብል። ንባድሻ ሰይተቦኡ ኮይነ ሰሪሐ ነይረ። ብዙሕ ኣብ ናይ ተኸታታሊ ናይ ቲቪ ኤረ እያ ነይራ። ኣብቲ ግዜኣ ብዙሓት ተኸታተልቲ ነይሮማ። ግን ከም ዝሓልፍ ሓሊፋ ወዲኣ። ብዙሕ ኣይተወለዐትን። ድሓር ቁሩብ ሕጽር ዝበለት እያ። ንገለ ኣዋርሕ እያ ከይዳ። ከባቢ 4 ወርሒ ገለ ዶ ትኸውን ንኸምኡ እያ ከይዳ። ከምኡ ሰሪሐ ነይረ። ኣማ ጽቡቕ ፍሉይ ነገር፣ ፍሉይ ነገር። ዋላ ቋንቋ፣ ዋላ እቶም ደቀይ ከምዚ ብሱዳን ዝመጻእና ኣብቲ ስነይ ንቕመጥ ኮይንና ኢና ሰሪሕና። እቲ ሕሙም፣ እወ፣ ኤርሚለ ዘለዋ። ሰሪሕና ነይርና። ንዓ ኸኣ ፈትዋ ነይረ። ማለት ከም ቋንቋ። በቲ ትፈልጥዮ፣ እወ። ትናፍቕዮ ላህጃ። ላህጃ፣ እወ። ስለ ዝኾነ። እንጂ ኣነ ኩሉ ግዜ በዚ ዓንሰባ ኮይንኪ ስርሒ ክብሉኒ ከለዉ ናይ ብሓቂ እዩ ደስ ዝብለኒ። ምኽንያቱ ዘዕበየካ ቋንቋ ክትብሎሲ ደስ እዩ ዝብለካ። ክትውክሎ እውን ሓበን እንዲ ዝስምዓካ፣ ክትውክሎ ንባዕሉ። ካልእ እዚ ናይ መድረኽ ድራማታት እዩ እንደይ እሞ ኣይዝክሮን ከማን። ገሊአን ንፉዓትሲ ይጽሕፍኦ እየን ክገርመካ፣ ብሊስት ሕዝኦ። እወ፣ ከም ሰነድ፣ ከም ሰነድ ሕጂ በዚ ሕጂ ዘለዎ ሓገዝ ናይ ቴክኖሎጂ ተጠቒምካ ኣብ ሞባይል ከይተረፈስ ኩሉ ክሳብ ክትገብሮ ትኽእል እያ። ቀደም ግን፣ ቀደም እዩ ኣይተሰነደን፣ ኣብ ኣእምሮ ሰብ ከኣ ኣሎ ይጸንሕ። ጥራይ ክንዲ ምንታይ ኣድሚዕኻሉ፣ ክንዲ ምንታይ ሰሪሕኻሉ፣ እንታይ ኣበርኪትካሉ፣ እዚ ጥራይ ነዚ ኢልካ ስለ ዝድከም፣ ከምቲ ሓንቶይ ዝበልክዮ፣ ረብሓ ኣይነበረን ሽዑ። እሱ እዩ ስራሕና፣ ብኡ ኣዕቢና እቲ ውድብ ንዕኡ ዓጢቕና ኢና መጺና። 35 ዓመት ኮይኑ። እወ፣ ክንሰርሓሉን መልእኽቲ ከነመሓላልፈሉ ምብቃዕና እዚ ኣብ ኣእምሮ ሰባት ኣሎ። ገሊኦምሲ ኣበይ መዓስ እዩ ተሰሪሑ፣ መዓስ ኢኻ፣ መን ኮንካ ኢኻ ሰሪሕካዮ ዘይትፈልጦ፣ ሓንቲ ብሓንቲ ነቲ ትሕዝቶ ኮፍ ኣበሉልካ። እቲ ከምዝን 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 ኣይትዝክሮን? ኣበይ ንብሎ ብዝኾነ ግን ሓንቲ ነገር ክምልኣልካ፣ ኣብዚ ቅድሚ 2-3 ዓመት ዝሰራሕናዮ ስራሕ ማለት ከይተዘከረት ክሓልፍ ኣይደለያን። ክልተ ብርሀት ኣነ ኮይና ዝሰራሕናዮ ስራሕ ንእስነት ትብል ናይ ዮሃና ትበሃል ቆልዓ ዝመወለታ ካብ ደገ ሆላንድ እያ መስለኒ እንተዘይተጋግየ። ንእስነት ትብል ኣላ። ርኢኻ ትፈልጥ? ንእስነት ትብል ኣላ። ንእስነት ትብል ኣላ። ኣነ ጓል እንከረ፣ ኣብርሀት ብርሃነ ኢና ደሪፍናያ። ምስ ሳዕሳዕትን ገለን ገለን ዘለዋ። እሳ ኸኣ ጽቡቕ ከይዳ። ብኣኣ ኸኣ ንብዙሕ ሰብ ዛረበኒ፣ "ኣበይ ነይርኪ? እንተኾንኪ ዘይትደርፊ? ስለምንታይ ኣይትደርፍን?" ኢሉ እዩ ዝሓተኒ። ደርፍስ ደርፊ ልያ ምስቲ ቅልቅል ኢልኪ ትኩስ ዝበልክዮ ክሳብ ናጽነት፣ ሕራይ ብዙሕ እኳ ኣይኮነን ከምዚ ሲኩ ዝበሎ። ኣለዎ ግን እቲ ተውህቦ ኣሎ፣ እቲ ሽም እውን ብኡ እዩ። ተዋስኦስ ደሓር ዝመጸ እዩ። ዝመጸ እዩ። እዋ፣ ሕጂ ኣብቲ ደርፊ፣ ንሕና እኮ ኣብቲ ሞያ፣ ኣብቲ ኣርት ስለ ዘለና፣ ክንዲ ምንታይ እዩ፣ እንታይ እንታይ እዩ ጸገማት እዩ ዘለዎ፣ ምስ ኩሉ ብድሆታቱ ንዓና ስለ ዝኾነ ሰብ ግን እንድሕር ስምዕ ኣቢሉ፣ እንታይ እዚኣ፣ እዚስ ብላይፍ እኮ እያ ትደርፎ ዘላ። ስለምንታይ ነዚ ጎረሮ እዚ ሒዘን ብዙሓት ተጋደልትስ በቃ ሱቕ ሱቕ እብላ ቅጭጭ ዘይብሎም። እቶም ምስ በልና ስኒ እቲ ተካኢ ወለዶሲ ጸኒሕናን ኣርኪቡናን እዩ። ሕጂ ኣነ ሕጂ እንታይ እንተኾንኪ ገዲፍክዮ ደርፊ ይብሉና። መዓስ ኣነ ኮይነ ገዲፈዮ፣ ንሱ እዩ ገዲፍኒ እየ ዝብሎም ሕጂ ኣነ። ብሓቂ ምኽንያቱስ ክጎይ ኣይከኣልኩን ማዕሪኦም። ኩሉ እቲ ክግበር ዝኽእል እቲ ኣብ ነብስኻ ኣቴንሽን ጌርካ፣ ብፕራይቨት ብውልቅኻ ብሓይልኻ ክትሰግሮ ትኽእል፣ ክትሰግር ዘይምኽኣልካ ድሕሪት የትርፈካ። ብኩሉ ነገር ብዲፕሎማሲ ክኸውን ይኽእል፣ ብዓቕሚ ክኸውን ይኽእል፣ ብኩሉ ነገር። ፋይናንሻል። እወ፣ ብኩሉ ነገር እንድሕር ክትሰግሮ ዘይክኢልካ፣ ፊልድ ኢኻ ክትቀይር ዘለካ። ኣነ ዛቱ ብኡ እየ ፊልድ ቀይረ ዳርጋ ክብል ዝኽእል። ሕጂ እዛ ንእስነት ምስ ተደርፈት ግን ከምዚ ዝብለካ ዘለኹ ዮሃና ትበሃል ኣብ ሆላንድ እያ ዘላ መስለኒ። ንዓኣ እውን ከየመስገንክዋ ክሓልፍ ኣይደልን። ከም ብሓድሽ ኣተሲኣትኒ እያ ንዓይ። ከም ብሓድሽ ስኒ ክሰርሕ ከም ዝኽእል ሲ ኣምጺኣትኒ እያ። ምኽንያቱ እቲ ጎረሮያ እውን ምስ ሰምዕዎ ሲ፣ "ዋ፣ እንታይ ኾንኪ? ስለምንታይ?" ኣብቲ ስእሊ ሲ ናይ ተዋሳኢት ምዃነይ ዝያዳ ክኸውን ይኽእል ወይ ካልእ ክኸውን ይኽእል። እቲ ካሜራስ ዝያዳ ኣቴንሽን ኣባይ እዩ ነይሩ። ሕጂ ከምኡ ስለ ዝኾነ እቲ ሰብ ንዓይ ኣቓልቦ ገይሩለይ። ሕጂ እንታይ ኾንኪ? ስለምንታይ? ዝብል ሕቶ ይመጽእ። ግን ከምዛ ዝበልኩኻ ኣነ እየ፣ እሱ እዩ ገዲፍኒ እምበር ኣነ ኣይገደፍክዎን እብሎ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክምንዝዓኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ሕጂ እሱ ሓቂ ከኒኺ ሊያ፣ እቲ ደርፊ ዜማ በይኑ ዋግኡ፣ ግጥሚ በይኑ ዋግኡ ተባሂሉ፣ ብዋጋ ምስ ተተመነ፣ ደርፊ ንሓንቲ ወርሒ ኮይኑ። በቃ ገንዘብ ጌርካ ተሚንካ ዓቂንካ ዘምጻኻዮ ሰለ ካብ ሓደ ወርሒ ንላዕሊ ክስምዓልካ ኣይሕሰብን እዩ። ወይ ከም ሃገራዊ ደርፊ ወይ ከም ያታዊ ደርፊ ክተርፍ ኣብ ኣእምሮ ሰብ ዝከኣል ኣይኮነን። ኣብ ዘበነ ወኒ፣ ኣብ ዘበነ ሓባራዊ ስራሕ ዝተደርፈ ክሳዕ ሕጂ ይድገም ኣሎ። ንዓና ከምኡ ጸኒሕና ናይቶም ዓበይቲ ኣርካናት ደረፍቲ፣ ዓበይቲ ስነ ጥበባውያን ኮፍ ኢሉ ጸኒሕና መበገሲ ኮይንና። ነዞም ብትሕቴና ዘለዉ ከኣ ብሜዳ ሒዝናያ ዝመጻና መወከሲ ኮይንዎም 1000 ግዜ ይደጋገም ኣሎ። ስለዚ ኣብቲ ቅድድም ናይ ገንዘብ ጌርካ ዓዲግካ ገለመለ ኣብኡ እቲ ጉያ ኣጽሊእ ተሳዒረ። እወ፣ ክላእ ትረፈና ከብል ይኽእል እዩ። ሕራይ ክቡራት ተኸታተልቲ መደብና፣ ሕጂ እውን እንዳዘለልና እንዳዘለልና ገለ ንሎሚ መወድኢ ክኸውን ኢልና ክንዓጻጽዶ እንተዘይኮይኑ፣ ሓደ ብሓደ ቀጺልና ሕጂ እውን ንክልተ ሰለስተ ክፋል ክንውድእ ኣይንኽእልን ኢና። ነዛ ንሎሚ ምሸት ግን ሊያ ጎይትኦም ሰሪሓቶም ዘላ ደርፍታት ይኹኑ እቶም ድራማታት ይኹን ፊልምታት መወዳእታ ይብሎምን። ኣብ ኣእምሮ ነብሲ ወከፍ ሰብ ከኣ ኣሎ። እንተ ደሊኻ ከኣ ገናጺልካ እውን ኣይሰኣን እዩ። ጽቡቕ እሞ እዛ ደርፊ ከተስምዓና እሞ ብድሕሪኡ ግን ብኸምዚ ዓይነት ኣጋጣሚ ክሳብ ንራኸብ ምክትታልኩም ከገድሰና እዩ። ዝጎድል እንተሃልዩ ከኣኒ እዚኣን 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 ጎዲላትኩም ኣላ፣ ኣብዚኣ ከይድኩም ከምዚኣ ጌርኩም ክትምልእዋ ትኽእሉ ኢኹም። ታሪኽና መግብና እዩ፣ ታሪኽና መልክዕና እዩ፣ ታሪኽና መንቀሊና እዩ፣ ኣብኡ ኢና ከኣ ንነብር። እዚ ስለ ዝኾነ ምክትታል ናትኩም ኣዝዩ ከገድስ እዩ። ብስራሕ ምኽንያት ዘይጥዕሞም እንተሃልዮም ከኣኒ ሸር እንዳበልኩም ገገዝኦም ስደድሎም። ስለዚ ሊያ። ደሓን እቲ ደርፊ ይጽንሓልና። በቲ ለበዋ ዝበልካዮ ክኣቱ። ኣነ ለበዋ ነዚ መንእሰይ ወለዶ ክብሎ ዝደሊ፣ ብፍላይ ኣብዚ ስነ ጥበብ ማለት እየ፣ ኩሉ ግዜ ስእሊ ወይ ማስ ሜድያ የጋግየካ እዩ። ግዜኻ የሕልፈልካ ወይ ናይ ንእስነት ነገር ኮይኑ ስዒሩካ መኣዝንካ የቐይረካ እዩ፣ ዘየቐይረካ ኣይኮነን። ጥዑም ጥዑም ጥዕመካ። ሕጂ ንስኻ ነዚ ክትሰርሖ ከለኻ ብኣፍልጦ ክትሰርሖ ኣለካ። ኣብ ካልእ ዓለም እኮ ኣርት ተወሳኺ እዩ፣ ካልእ ሞያ ኣለዎም። ንኣብነት በዓል ኢንጂነር ኣስገዶምሲ ካልእ ሞያ ኣለዎም፣ ነዚ ኸኣ ብላዕሊ ይሰርሕሉ፣ ብቐረባ ንሕና ንፈልጦም ሰባት ማለት እዩ። እዚ ከኣኒ ከም ተወሳኺ፣ ከም ቀንዲ ሞያ፣ እዞም ብሳሕል ዝመጻእና ንሱ ኮይኑ መንቀሊና ከም ቀንዲ ሞያና ሒዝናዮ ኣለና። እዚ ግን ተወሳኺ ኢኻ ትሰርሖ እምበሪ ቀንዲ ሞያኻ ኣይኮነን። ልዕሊ ኩሉ ከኣ ኣብ ደቂ ኣንስትዮ ኣተኲረ ክዛረብ፣ ኩሉ ግዜ ስእሊ መጋገዪ እዩ። ኩሉ ግዜ ኣብ ቲቪ ምምጻእ፣ ኣብ ስእሊ ምምጻእ፣ ኣብ ሓደ ምምጻእ፣ ኣብ ሓደ ከምዚ ኣብ ዩቱባት ገለገለ ዝረአ ነገራት፣ ብዝኾነ ኣብ ስእሊ ምምጻእ ስኒ ኣጋጋዪ እዩ። ሕጂ ቁሩብ ንሕና ኣብ ኣካይዳና ንፉዓት፣ ጽፉፋት፣ ብዕላማ ክንሰርሕ ኣለና። ዋላ ሰሪሕናሲ ነፍርየሉ ዲና፣ ነእትወሉ ዲና? እንድሕር ሰሪሕና ዘይነእትወሉ፣ ዘይንዓግበሉ ኮይንና ከማን ካልእ ሞያ ክንቅይር ከም ዘለና ክንፈልጥ ኣለና። ንኣብነት ብዙሕ ግዜ ትስኣል፣ ብዙሕ ፊልምታት ትሰርሕ፣ ብዙሕ ክሊባት ትሰርሕ። ካብዚ ብዙሕ ክሊባትሲ ከሲብካ ዶ? እንታይ ጌርካሉ? እንድሕር ዘይትመሓደረሉ ኾይንካ፣ እንድሕር ዘይትዓግበሉ ኾይንካ በቲ ስራሕ፣ ኣብኡ ኮለል ምባል ኣነ ዘድሊ ኮይኑ ኣይስምዓንን። ካልእ ሓደ ስራሕ ንዓኻ ዝኸውን፣ ሓደ ቀዋሚ ስራሕ ሃልይካ፣ ንዕኡ ከኣኒ ከም ናትካ ሆቢ ክትሰርሓሉ ደስ እብለኒ። እንተዘየለ ከም ስራሕ ኢልካ፣ ዋላ ንኣብነትሲ ሰብ ሓዳር ከለዋስ ኣብኡ ግዜ ዘጥፍኣ ከማን ኣለዋ። ኣብኡ ግዜ የጥፍኣ። እንድሕር ኣብኡ ዝያዳ ግዜ ዘጥፍኣ ኮይነን ንደቀን መኣስ ዕድል ይህብኦም ወይ ንሓዳረን መኣስ ዕድል ይህብኦ? ስለዚ ቁሩብ ኣብዚ ጥንቃቐታት ክገብራ ዘለወን ኮይኑ ይስምዓኒ፣ ብፍላይ ኣብ ደቂ ኣንስትዮ ጸቒጠ ክዛረብ። ምኽንያቱ እዚሲ ቀጻሊ ኣይኮነን፣ ምስ ዕብየት እውን ደረት ኣለዎ። ኩሉ ግዜ ኣይትኸይድን ኢኻ። ንሕና እኮ ሳዕሳዕቲ ነይርና፣ ምስ ግዜ ግን ተገሊፍና። ምኽንያቱ ዕድሜኻ ይግልፈካ እዩ። ሓንቲ ጓልሲ ከምዚ ናይ ፋሽን ሾው ከተርኢ ትኽእል እያ። ኩሉ ግዜ ግን ኣብ ፋሽን ሾው ክትሳተፍ ኣይትኽእልን እያ። ምኽንያቱ ደረት ኣለዎ። ካብኡ ምስ ተኣልየት ከ እንታይ ክትገብር ከም ዘለዋ ሽዑ ደይኮነት ትሓስቦ፣ ሕጂ፣ ካብ ብሕጂ፣ ካብዚ ንእስነታ እዚኣ ክትሓስቦ ዘለዋ። ኣነ እዚ ክብል እደሊ። ዋ፣ ናይ ብሓቂ፣ እዚ ካብቲ ነቲ ጉዕዞ ከይዱ ጽቡቕን ሕማቑን ተመኪሩ ውጽኢቱ ዝረኣየ እዩ እቲ ምዕዶ እዚ ክርከብ ዘለዎ። ናይ ብሓቂ ኣብዚ ናይ ሕጂ ዘሎ ወለዶ እቲ ብቕዓት ቀሊል ብቕዓት ኣይኮነን። ብዕጽፍጻፍ ምስ ኩሉ ናይ ትምህርቲ ጸጋታቱ፣ እቲ ባይታ ተፈጢሩ ኣሎ። ከምዚ ዝበልክዮ ግን ሕብረተሰብና ኣዝዩ ብክብርታቱ ክዋገዘ ይደሊ። ኣየ፣ ኣየ እብለካ እሞ ኣጆኻ ቀጽል ማለት እዩ እቲ ጣቕዒት። በቃ ወኪልኩምና ኣለኹም እዩ ዝብለካ ዘሎ እዚ ህዝቢ። ብዲስፕሊን እንድሕር ዘይኣሰኒኻያ እዚኣ የለኻን። ከም ህዝቢ ንብረቱ እንድሕር ኣኪቡ ተመሊሱ ይደግመካን እዩ። እንታይ ንማለት እየ ሕጂ? ልዕሊ ኩሉ ንቐጻሊ ክትሓስብ እንድሕር ኮንካ ኣኽብሮ ነቲ ኣውድየንስ። ብጽቡቕካ ርኢካ፣ ኣብ ጎደናኻ ብጽቡቕካ ክርእየካ ክኽእል ኣለዎ። ስለዚ ጸላዊ እዩ። ኣርትሲ ጸላዊ እዩ። ሕብረተሰብ ስለ ዝገልጽ፣ ስነ ምግባር ሕብረተሰብ ስለ ዘርኢ፣ ኩሉ ግዜ ንስኻ ኣብነት እቲ ሕብረተሰብ ስለ ዝኾንካ፣ ንዕኡ መሲልካ ክትከይድ ኣለካ። ኣነ ኩሉ ግዜ ዝብላ፣ ኣብ ጥራይካ ጽባቐ የለን፣ ክትክደን እዩ ዘለካ እየ ዝብል ኣነ። እቲ ሰብ ባዕሉ፣ እቲ ዝዋሳእ ዘሎ፣ እዝስ የኽፍኣለይ እዩ። ኣነ ነዚኣ ኣይገብራን እየ ሲ ክንብል ክንክእል ኣለና። ብዓቢኡ ብሕብረተሰብ፣ ብክብርታት ክትሪኦ ከለኻ፣ ክብሪ ሕብረተሰብ ከኣ ኢኻ ተጉድል። ስለዚ ብቐንዱ ከኣ ሎሚ የለን፣ ጽባሕ ክመጽእ ይኽእል እዩ ተሓታትነት። ብኣማኢት ኣሽሓት ዓመታት ዝጸንሐ ክብርታት እንዳቦ ክኢለየ ኢልካ ኣብ ግዜኻ ተውርደሉ ሓደጋ ወይ ምቁሳል ከሕትተካ እዩ። ኩነቱ ምውዳቕ ክትሕተት ኢኻ እውን። ብናይ መን ባህሊ ነዚ ኣብ ዕዳጋ ኣውሪድካዮ ክትበሃል ትኽእል ኢኻ። ብነብሱ ከዓ ነካስ ስለ ዝኾነ እዚ ህዝቢ ክሳብ ክብርታቱ ዝተሓለወ እዩ ክብረት ዝፈልጥ። ክብርታት ናይዚ ሕብረተሰብ ነሱ ሃገር ብኡ እዩ ዝምእዘን። በቲ ክብርታት እቲ እንታይ ድዩ? እታ ክብርታት ከም ዘላታ ብህይወታ ንክትነብር ምእንቲ እኮ እዩ። እተን ክብርታት ኣባሓጎታትና ኣቦታትና እሰን ጥራይ ይሃልዋ። ምናልባት ኣነሲ እዚኣ ተይ ከፊተ ተጸብቐለያ እንድሕር ኢለሲ፣ እዚኣቱ በቃ ጽብቕቲ ኣለኹ ኢለ እዚኣ ስጋዕ ኣብዚኣ ከፊተያ ክኸይድ እኽእል እየ። ምኽንያቱስ ተጸብቐለያ፣ ጽባቐይሲ ሸፊነ ይኸይድ ኣለኹ፣ ስለዚ ክረኣይ ኣለኒ። እዚ ሕብረተሰብ ክሓተኒ እዩ። ምስ ምዕባለ ንወዳደር ኣለና ተባሂሉ እዩ ዝግበር። ምዕባለ እዩ ዝበሃል። ግን እዚ ምዕባለ እዚ ጽቡቕ እንድዩ ምዕባለ፣ ካብ ከባቢኻ ክትጽሎ ጽቡቕ እንድዩ፣ ግን ኣየናይ ትወስድ? ስራሕ እንድዩ ክሰርሓ ከኣ ደልያ እየን፣ ክነብራ ደልያ እየን፣ ናብራ እዩ። እዚኣስ ኣብዚኣ ቁሩብ ትሕት ትበለለይ። ምኽንያቱስ ዋእ የኽፍእ እዩ። ሎሚ ኣይፍለጣን ኣሎ ኸውን። ምናልባት ጽባሕ ምስ ዓበየት ግን ፍለጣ ኸውን እዛ ሰብ እዚኣ። ኩሉ ነገር ኣሎ። ሕጂሲ ንዕኡ ክሓስባሉ ኣለወን እየ ዝብል ዘለኹ። ብልክዕ። ብልክዕ። ምኽንያቱ ጽቡቕሲ ዋንኡ ጥራይ እዩ። ንዋንኡ ጥራይ እምበር፣ ጽቡቐይ ክረአ ንኹሉ ንሓላፍ መንገዲ ጽቡቕ እንዳኣሉ ዝስተር። ክብሪ ደቂ ኣንስትዮ እኮ ኣብ ሕብረተሰብና ክዱናት፣ ስቱራት፣ ሕቡኣት ስለ ዝኾና እኮ እየ። እቲ ዘጸብቐለን ክዳን እየን ዝኽደና። ትገብሮሲ ውጽኢትን ረብሕኡን መኽሰቡን ኣብ ግምት እንዳኣተኻ ክኸይድ ክኽእል ኣሎ። ልዕሊ ኩሉ ኸኣ እቲ ሕብረተሰብ የፍቅደልካ ድዩ? ትረግጾ፣ እዋ፣ እቲ መዓልቲ ድርብየካ። እወ፣ ሕብረተሰብ ደኣ ኣይፍቅድን እዩ። ግን ንሕናሲ ካብዚ ምዕራባዊ ዓለም ንሕና ክንጥቀመሉ ንኽእል፣ ክንከብረሉ ንኽእል፣ ከጸብቐልና ዝኽእል ጥራሕ ኢና ክንወርስ ዘለና እምበር፣ ዘኽፍኣልና ክንወርስ የብልናን ጥራሕ እየ ኣነ ዝብል። ምኽንያቱ ጽልዋ ናይዚ ምዕራባዊ ዓለም እንዲዚ፣ እዚ ሕጅስ ንሕና ካብቲ ምዕራባዊ ዓለም እንታይ ክንወስድ ኣለና? ብትምህርቲ ተኾይኑ ትምህርቲ ዘኽስበና፣ ብኣለባብሳ እንተኾይኑ ንዓና ዘጸብቐልና ኣሎ እንዶ? ደይ ንሕና ኢና ከምኡ ንኽደን እምበር፣ ርኢናዮ እንዲና ኣብዚ ኣሜሪካ ንባዕሎም እቶም ኣሜሪካውያን እንዲዮም ገለገለሲ ኖርማል ጅንሶምን ካምችኦምን ወይ ማሊኦምን ከምዚ ጀላዕላዕ ዝበለ ክዳን እኮ ኣይክደኑን እዮም። መን እዩ ዝኽደኖ ከማን ዝኣነ ገርመኒ እዩ። ካበይ እዩ ዝመጽእ? እምበር ኣብዚ ደገ ትሪአንሲ ጅንሰን ማሊአን ካምቻ፣ እዞም ናብ ደገ ንሪኦም ከመይ ድዮም ዝኽደኑ? እዞም ባዕሎም ባዕሎም እቶም ብቐንዶም እቶም ኢሮጳውያን ዝበሃሉ ከምዚ እኳ ዘይክደኑ። ዋላ እቲ ካብ ደገ ዝመጽእ ህዝቢኸ? እንድዒ ከምኡ ካበይ ደኣ እዩ ድመጽእ? ኣብነትሲ ዋትሳፕ ተባሂሉ እታ ስሪኡስ ነታ መዓኮሩ ውርድ ኢላ ጠልጠል ኢላ ትኸይድ፣ ውይ ከይዳ ወዲቓ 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 ክትብል ትውዕል ንስኻ። ንሱ ኸኣ ከምዚ ከምዚ እንዳበለ ይኸይድ። ሕጂ ካብ ኣብቲ ክዳን ኣብዚ ርእሲ እተዝኸውን ነይሩ እቲ ጽባቐ፣ እቲ ማዕርግ ወይ ማስተርስ ወይ PhD ወይ ገለ ምበሉና ነይሮም። ኣብዚ እንድሕር ዘየለ ኣብዚ ፋሕ ብል እምበር ኣብ ርእሱ ኣብ ውሽጡ ጽቡቕ ጽብቕቲ እኮ ኣብ ኣከዳድና ግዜ ኣየጥፍኡን እዮም። ስለዚ እቲ ንእስነት ከብል ይኽእል እንድዩ፣ ቁሩብ ሸተት ከብል ይኽእል እንድዩ፣ ግን ጽባቐና ንሕና ኣብ ውሽጢ እቲ ሕብረተሰብ በቲ ሕጉ እንድሕር ተቐይድና ስለ ዝኾነ፣ እቲ ወለዶና ብኸምዚ ክሰምዓና፣ ንሕና ንወለድና ኢና ንመስል እሞ ንስኹም ከኣ ንዓና ምሰሉ ንማለት እንድዩ። ሊያ፣ ነዊሕ ግዜ ኢና ሒዝናኪ፣ እታ ደርፍና እሞ ሃብና። ጽቡቕ። እቲ ደርፊ ካብተን ነናህና እንዲ ዘለና፣ ሕጂ ኣነ ተን ናተይ እየ ክደርፍ። ናፊቐኪ ንእስነተይ፣ ንእስነት ሸዊተይ። ናፊቐያ ንእስነተይ፣ ንእስነት ሸዊተይ። ኣታታ እዋነ ጓል 40 ኮይነ። ታታ እዋነ ጓል 40 ኮይነ። ሓቲቱኒ እምበር ጎምበለ፣ ኣይኣረኩ እንዴ ሸምጊለ። ሓቲቱኒ እምበር ጎምበለ፣ ኣይኣረኩ እንዴ ሸምጊለ። እዚአን እየን እተን ናተይ። ዋይ ወ። ርኢኻያ ደለኻ? ኣታታ እዋነየ ጓል 40 ኮይነ እያ ትብል። እዋነየ ጓል 40 ኮይነ። ናፊቐኪ ንእስነተ፣ ንእስነት ሸዊተ። ንሕና ነዚ ስራሕ እዚ ኣወሃሂዳ ክትሰርሖ ምኽኣላ እውን ክትድነቕ ስለ ዘለዋ፣ ክትምስገን ስለ ዘለዋ፣ ደው ክትብል ከኣ ስለ ዘይብላ፣ ሓላፍነት ኢና እኮ ከነሸክማ ደሊና። እወ፣ ንብዙሓት እያ ኣብዚ ተስርሕ ከምኡ። እወ፣ ሓላፍነት ኢና ከነሸክማ ደሊና። ምኽንያቱ ግድን እዩ፣ ኣብ ደገ ኾንካ ምስ ማእለያ ዘይብሉ ገበታ ናይ ትንፋስ ዘይህብ ስራሕ፣ እቲ ስነ ጥበባዊ ባህሊ ዓድኻ ክትገብር ምኽኣል ክብደቱ ፍሉጥ እዩ። ግን ክገብር እየ ዝበለ ዓጋቲ ስለ ዘይብሉ፣ ዝያዳ ሓላፍነት ክትሽከም ምእንቲ ኢና ካብቲ ኩሉ ብዙሕ ግዜ ዝደረፍክዮ ደርፍታት ነዚኣ መሪጽና። ስለዚ ክቡራት ተኸታተልቲ መደብና፣ ሕጂ እውን ብኻልእ ኣጋጣሚ ክሳብ ንራኸብ፣ ታሪኽና ክንገናጽሎ ኢና። ክሳብ ካልእ ግዜ ግን ደሓን ቀንዩ፣ ወደሓንኩም። ቻው። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣